ጽምኣትና ከርውየና ዝኽእል መንፈስ ኣብ ማእኸልና ኣሎ። ኣሜን። ጎይታ ይባርክ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ሰላም ንዓኹም ይኹን ኩልኹም ብሩኻት። ሃሌሉያ። ሰላምኩም ይብዛሕ። ሃሌሉያ። እዚ ቃል ኣምላኽ ከም በመን ጸሊና ሽዑ ናብ ቃል ኣምላኽ ንሰግር ኢና። ሃሌሉያ። ዎ እግዚኣብሔር፣ መንገዲ ስርዓታትካ መሃረኒ፣ ክሳዕ መወዳእታ እውን ክሕልዎ እየ። ምስትውዓል ሃበኒ እሞ ንሕግኻ ክሕልዎ፣ ብምሉእ ልበይ እውን ክገብሮ እየ። ብእኡ ባህ ኢሉኒ እሞ ብመገዲ ትእዛዛትካ ኣመላልሰኒ። ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዘንብሎ። ነዒንተይ ካብ ምርኣይ ኮንቱ ምለሰን፣ ብመገድኻ ህያው ግበረኒ። ነቲ ናብ ፍርሃትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ፍርድታትካ ሰናይ እዩ እሞ ነቲ ዝፈርሆ ጸርፊ ኣርሕቐለይ። እንሆ ትእዛዛትካ ናፍቕ ኣለኹ፣ ብጽድቅኻ ህያው ግበረኒ። ሃሌሉያ። የሱስ ጎይታ እዩ፣ ክብሪ ንዕኡ ይኹን። ዝጸውዓና እግዚኣብሔር እሙን እዩ፣ ክሳዕ መጠረሻ ኸኣ ከብጽሓና እዩ። ንኹሉ መሰናኽላት ኣብ ህይወትና ዝመጽእ ኸኣ ጎይታ ብመንፈሱ እናመርሐ ከሳግረና እዩ። ሃሌሉያ። ክብሪ ንኣምላኽ ይኹን። ብሩኻት ክንጽሊ ኢና። እዚ ንምሃሮ ዘለና ሰይጣን ኣይፈትዎን እዩ። ኣንጻር ነቲ ናቱ ፕላን፣ ኣንጻር ናቱ ዝገብሮ ዕዮ ክትመሃር ከለኻ ሰይጣን ባህ ኣይብሎን እዩ። ሃሌሉያ። እስከ ክንጽሊ ኢና። ንኣምላኽሲ በቃ ነዒንተይ ካብ ምርኣይ ኮንቱነት ምለሰን ኢሉ፣ ብመገድኻ ኸኣ ህያው ግበረኒ። ነቲ ናብ ፍርሃትካ ዝመርሕ ቃልካ፣ ኣስተውዕልዎ ብሩኻት፣ ዳዊት እንታይ ኢሉ ጽሊ ነይሩ? ነቲ ናብ ፍርሃት ዝመርሕ ቃልካ ኣብ ባርያኻ ኣጽንዓዮ። ሃሌሉያ። ክብሪ ንየሱስ ይኹን። እስከ ክንጽሊ ኢና። ሃሌሉያ። ተኽኢልኩም ምሳይ ብሓንሳብ ሓፍ ኢልና ክንጽሊ ኢና። ክንጽሊ ከለና በቃ ስለ ኤቭሪዋን ኢና ንጽሊ፣ ስለ ኤቭሪ ማሕበር ናይ ኣምላኽ እንኳ ኢና ንጽሊ፣ ስለ ህይወትና፣ ስለ ኩሎም ኣገልገልትና፣ ስለ ቸርችታት፣ ስለ ኩሉ ማሕበር ክርስቶስ። ሃሌሉያ። Thank you Lord። እስከ ንጎይታ ከምኡ ክንብሎ ኢና። ጎይታ፣ እቲ ናብ ፍርሃት ዝመርሕ ቃልካ ኣባይ ኣጽንዓዮ። ሎርድ፣ ኣብ ቅድሜኻ ንጽሊ ኣለና እግዚኣብሔር። ጎይታ፣ እዚ ህያው ቃልካ፣ እቲ መንገድታትካ ኣብ ህይወትና ኣጽንዓዮ። እቲ ቅኑዕ ሰናይን ዘበለ ነገር እንዳመርመርና ኣብ ቅድሜኻ እሙናት ኮይንና ክንመላለስ እግዚኣብሔር፣ ካብ ኩሉ እስኻ ዘይተኽብሮ፣ እስኻ እግዚኣብሔር ዘይትረኣየሉ ነገር እንዳተሓለና ብምስትውዓል ብጥበብ ክንኣቱ መታን ክንክእልሲ ሎሚ ቃልካ እግዚኣብሔር ኣባና ኣጽንዓዮ። ቃልካ ኣብ ህይወትና ኣጽንዓዮ። ቃልካ ኣብ ህይወትና ኣጽንዓዮ። ቃልካ ኣብ መንጎና ኣጽንዓዮ እግዚኣብሔር። ሎርድ፣ ኣብዚ ዘመንና እግዚኣብሔር ዓመታትና ሓጸርቲ እየን። ኣብዘን ሓጸርቲ ዓመታት ሎርድ ኣብ ህይወትና ንዓኻ ኣኽቢርና ክንሓልፍ፣ ንዓኻ ተገዚእና ክንሓልፍ መንፈስ ቅዱስ ደግፈና። መንፈስ ቅዱስ ደግፈና። መንፈስ ቅዱስ ርድኣና። እስኻ እንተ ዘይደገፍካና ነዚ መንገዲ ብኸምኡ ክንኣቱን ክንወፅን ከለና እግዚኣብሔር ከይነኽብረካ ንኽእል ኢና። መንፈስካ ተመሪሕና ግን እግዚኣብሔር ከም ፍቓድካ፣ ከም ሓሳብካ፣ ከምቲ ዝመደብካዮ፣ ከምቲ ዝሓንጸጽካዮ እግዚኣብሔር ክንኣቱ ሎሚ ቃልካ ሃበና። ነቲ ናብ ፍርሃት ዝመልእ ቃልካ፣ ናብ ፍርሃት ናትካ ዝመርሕ መንፈስካ እግዚኣብሔር ኣባና ኣፍስሶ። ጎይታ፣ ንሃለ ናብ ተግጻጸይ እንተተመለስኩም፣ መንፈሰይ ከፈልፍለልኩም፣ ቃላተይ እውን ከፍልጠኩም እየ ኢልካና ኣቦ። ሎሚ ናባኻ ንምለስ እግዚኣብሔር፣ ኩሉ ካባኻ ዘይኮነ ክነርሕቆ፣ ኩሉ ንዓኻ ዘየኽብር ክነርሕቆ፣ ንዓኻ ዘየኽብር ሎርድ፣ ሓንቲ ስጉምቲ ንኸዳ እውን እንዳስተውዓልና እግዚኣብሔር ክንኣቱን ክንወፅን ሎሚ እቲ ህያው ቃልካ ኣብ ባርያኻ ኣጽንዓዮ። ሎሚ ኣብ ማሕበርካ ኣጽንዓዮ። ሎሚ ኣብዚ ማሕበር ኣጽንዓዮ። ሎሚ ኣብዚ ማሕበር ቃልካ ኣጽንዓዮ። ጎይታ፣ ንህለ ኣብ ቅድሜኻ ንልምን ኣለና። ኣብ ቅድሜኻ ንምህለል ኣለና። እግዚኣብሔር ርድኣና። እግዚኣብሔር፣ እቲ ቅኑዕ ቃልካ ኣብ ውሽጥና ይግዛእ። እቲ ናብ ፍርሃት ዝመርሕ ቃልካ ንህይወትና ይግዛእ። ሎርድ፣ ካባና ድፍረት ዘበለ ክርሕቕ፣ ዘይምእዛዝ ዘበለ ክርሕቕ፣ ኩሉ ዕልወት ዘበለ ካባና ክርሕቕ፣ እስኻ ዘይትኸብረሉ ዘበለ ኩሉ እግዚኣብሔር፣ ኩሉ ነገር ክርሕቕ፣ ፍቕሪ ገንዘብ እግዚኣብሔር ንህይወትና ከይገዝኦ፣ ኣብ ህይወትና መንፈስ ቅዱስ እምበር፣ ነቲ ሰማያዊ ነገር እምበር፣ ንዝነ ምድራዊ ነገር ንዕኡ ከይንመልእ መንፈስ ቅዱስ ሎሚ ደግፈና። ሎሚ ኣእዳውና ናባኻ ነልዕል እግዚኣብሔር፣ ሓገዝና እስኻ ኢኻ እግዚኣብሔር፣ እስኻ ኢኻ ትድግፈና እሞ ደግፈና። ኣበርትዓና መንፈስ ቅዱስ፣ ሓይልና ሕዲስካ እግዚኣብሔር ትኽ ዝበለ መንገዲ ክንገብር ንህይወትና ደግፈና። መንፈስ ቅዱስ ደግፈና፣ መንፈስ ቅዱስ ደግፈና፣ መንፈስ ቅዱስ ደግፈና። ኩሉ ኮንቱ ዝኾነ ነገር እግዚኣብሔር ካባና ክነርሕቆ መንፈስ ቅዱስ ርድኣና፣ መንፈስ ቅዱስ ደግፈና፣ መንፈስ ቅዱስ ደግፈና፣ መንፈስ ቅዱስ ደግፈና። ሃሌሉያ። ሚያቲ ያባሸዋ ሚያላዲ ያባሮሻ ዲ ሃታራ ኤታና ካለድዋ ሌማኔ ሳራ ሻዲ ባራዋ ቲማና የሳካ ሌማኔ ቱሩ ሻዳ ባራቱና ማሳ። ድፍረት ካባና ርሕቆ እግዚኣብሔር፣ ድፍረት ካባና ተርሕቆ እግዚኣብሔር፣ ንጽልለና እግዚኣብሔር። ኣብ ቅድሜኻ እግዚኣብሔር ብፍርሃት ክንመላለስ፣ ንህነ መዓልታትና እግዚኣብሔር ኣቦ ንዓኻ ዘኽብራ ክኾና፣ ስጉምትና ንዓኻ ዘኽብር ክኸውን፣ ኣገልግሎትና ንዓኻ ዘኽብር ክኸውን ጎይታ፣ ኦ መንፈስ ቅዱስ ሜዳ የሻዲ ሃለ ዱሮ ባካታራ ታሪያሳ ለንዲያሳ ለንዲያሳ መሮ ሸዲ ማራ ኣተራ ዲዋ ካታራ ለመሮ ሸዲ ማር ኣተራ ቡ ለማስ ኣረቡ። ካብ ኩሉ መፈንጥራ ንእጋርና ክትሕልወን ኣቦ ናባኻ ንውከል ኣለና፣ ኣባኻ ንእመን ኣለና። እግዚኣብሔር ኣዒንትና ናባኻ ጥራይ ንገብር፣ ናብቲ ደጋፊና ሓጋዚና እግዚኣብሔር እስኻ ጸዊዕካና እግዚኣብሔር ክሳብ መጠረሻ እውን ከም ተብጽሓና እግዚኣብሔር ንኣምነካ ኣለና። ኩሉ ልብና እግዚኣብሔር ኣብቲ ናትካ ነገር ንውከል፣ ኣብ ጸጋኻ ኣብኡ ጥራይ ኣዒንትና ንገብር፣ በቲ ትህበና ሓይሊ ኣብኡ ጥራይ ንውከል። ክእለትና ወላ ሓንቲ ይጠቅምን እዩ፣ ሓይልና ወላ ሓንቲ ይጠቅምን እዩ፣ ፍልጠትና እውን እግዚኣብሔር ኮንቱ እዩ እሞ ጎይታ ሎሚ ቃልካ ንሱ ይግዛእ ኣብ ህይወትና፣ ቃልካ ንሱ ይሰልጥን ኣብ ህይወትና። ብጎይታ በኢየሱስ ክርስቶስ ስም ኣብዚ ቤት እዚ እስኻ ግነን፣ ኣብዚ ቤት እዚ እስኻ ተርአ፣ ኣብ ህይወትና እስኻ ክበር። ጎይታ ንጽልለና ኩሉ ነቲ ቃልካ ዝጻረር ዘበለ፣ ነቲ ናትካ ዘይኮነ ነገር ዘንቀሳቕስ ዘበለ ኩሉ ሓይሊ በኢየሱስ ስም ንቃወሞ ኣለና። ብጎይታ በኢየሱስ ክርስቶስ ስም እስከ ንጸሊ ብሩኻት። ሃሌሉያ። ኩሉ ንኣምላኽ ዘየኽብር ዘበለ፣ ጥበብ ዝመስል ዘበለ፣ ሰናይ ነገር እንዳመሰለ ግን ውጽኢቱ ሕማቕ ዝኾነ ብጎይታ በኢየሱስ ስም ንቃወሞ ኣለና። ኩሉ ነቲ ቃልካ ዝጻረር ዘበለ በኢየሱስ ስም ለደ ከትውራ ባካሻ ዲና ማካ ኢዳያ ሎሲ ኢድያ ሎሲ ናማል ኣተራ ሻዳ ባቱረ ሜለትያ ረቲማ ረወሳ ካላዲማ ሃሸዳ ረባዱረ ቤካላዳ ለባዱረ ማካላዳ ሪኤሻ ዲያ መሮታ ላንዲያ ቦሮቴ ደሃላ ዲማ ረካሻ ዳባኩረማ ለማኖስ ኣናማሊዳ ረቦሸ። ኤቭሪ ግብዝነት ደበለ ብጎይታ በኢየሱስ ስም ሎጥ ካባና ከተርሕቆ ንጽልለና። ኩሉ እግዚኣብሔር ካባኻ ዘይወፅእ ዘበለ ቃል፣ ካባኻ ዘይመፅእ ዘበለ ምኽሪ፣ ካባኻ እግዚኣብሔር ዘይመንጨወ ዘበለ ኩሉ ሓይሊ ብጎይታ በኢየሱስ ስም፣ ብጎይታ በኢየሱስ ማልሄ ተርየ ሸደባካ ለዲማሮ ሸደ ይባራቱማ ለማዱሬ ከሳራ የሻዳራ ቦግረ ማኣለታራ ዱነ ማሳ። እንሃለ ኣብዚ ምድሪ ይኹን ኣብ ህይወትና ኣብ ማሕበርካ ኩሉ ናይ ዕልወት ዘበለ ብጎይታ በኢየሱስ ስም ሃንዳሲኡ ሰይጣን ንሰጎካ ኣለና። ብጎይታ በኢየሱስ ስም ንቃወመካ። ብጎይታ በኢየሱስ ስም ንከዱ ከላቲ የማራሳራ ለንደሞሮ ሹዳ በኤልቲ ና ኤሳራ ሄሻ ዳባለዱ። ጸልዩ እስከ ብሩኻት። ኣብ መንእሰያት ይኹን ኣብ ህይወትና ማሕበራት ኣምላኽ ዝረአ ዘበለ ኩሉ ናይ ዕልወት ኣካይዳ ብጎይታ በኢየሱስ ስም ሃንዳሲኡ ሰይጣን እዩ ብሩኻት። ሰብ ኣይኮነን፣ ብድሕሪኡ ሰይጣን ኣሎ። ማሪ ሻዲ ባረዋ ለዲ ማራከየቲ ሊያ ሊያ ማሪ ሸዳ ካደይ ማራሱና ማላዲያ ረዲውጋ ቱራ በከልንዳ ይርሻየ ሩተና ማሊዳሳ ረመያሎቲ ማካርየ ሸዳ ማሩት ነዳባ። ኩሉ ህንደሳ ናይ ጸልማት ዘበለ ብጎይታ በኢየሱስ ስም፣ ብጎይታ በኢየሱስ ስም፣ ብጎይታ በኢየሱስ ስም ይፍሻል። ማኒ ኩሩዋ ቲየበራሽ ዲማ ላዱና ማካላዳ ሪዳየ ሩሽ አንታ ለኤበሉ ኡተና ማስአላ ደዋ ካታ ለንደ ብሩሽ አንዳራቡከ ማስአላ ዳር ዩሩሽ አተናማ። ኦ ንጽልለና ብጎይታ በኢየሱስ ስም ኩሉ ምንጪ ዕልወት ዘበለ ፍልጠት፣ ምንጪ ዕልወት ዘበለ ኩሉ ኣካይዳ ኣገልግሎት ብጎይታ በኢየሱስ ስም ዝምንጩ ዘበለ ኩሉ ንዓጽዎ ኣለና። ብጎይታ በኢየሱስ ስም ካብ ዕልወት ዝኾነ ኣገልግሎት በኢየሱስ ስም ንገጽጾ ኣለና። ብጎይታ በኢየሱስ ስም ኣባና ተራ የብሉን፣ ኣብ ማሕበር ኣምላኽ ተራ የብሉን። ናህላ ቤተ ክርስቲያን ኣምላኽ ተራ የብሉን። በኢየሱስ ስም፣ ብስልጣን በኢየሱስ ስም ዕልወት ዘበለ ብሽም ኢየሱስ ንቃወሞ። ዕልወት ዘበለ በኢየሱስ ስም ንቃወሞ። ዕልወት ዘበለ በኢየሱስ ስም ማዲህ ዳሮ ሸዲባ ላካታና ማሲዳ ለዲማ ሮሽ ዲየማ ካታና ሀየለውዳ ረዲያ ለዲያ ማዲዩማ ሮሻ ዲየከራታንዳ ረዲም አላቱ ኤሻዳ ማሉታንዳ ሪባር አቱ ካታና መስኡለ በካ። ኩሉ ሂፖክራሲ ዘበለ፣ ግብዝና ዘበለ ብስም የሱስ ክርስቶስ፣ ብጎይታ በኢየሱስ ክርስቶስ ስም፣ ብጎይታ በኢየሱስ ስም ይርሓቕ። ለዲ አማር ሀሸዲ ለያታ አየላ ደይ አብሮሽ ዳካ ማንደ መሮሽ አንዲ አመላዱነ መለታ ሚላደ ከርሻዳ የሮስቲ ማሊዳር የበሮሽ አንዲ ማላ ዱረኔ መካራዳ ለበሮሽ ዳ የለዱነ መካ ኒምአር ሱረ በለታ ነሞስቲ ናም የሮሽ አዳ በካራቦሽ አንተረማ። ኩሉ ናብ ፍርሃት ዘይመርሕ ዘበለ ኣካይዳ በኢየሱስ ስም ንቃወሞ ኣለና። እግዚኣብሔር ናባኻ ናብ ቅድስና ዘይመርሕ ዘበለ ኩሉ ኣካይዳ በኢየሱስ ስም ንቃወሞ ኣለና። ኩሉ ምኽሪ ናይ ጸልማት ይፍረስ፣ ሓሳቦም ይፍረስ፣ ውዲቶም ይፍረስ፣ ብጎይታ በኢየሱስ ስም ይፍረስ፣ ብጎይታ በኢየሱስ ስም ካብ ቤትና ይፍረስ፣ ካብ ደቅና ይፍረስ። ኩሉ ዘይምእዛዝ ዘበለ በኢየሱስ ስም ንሃለ ንቃወሞ ኣለና። ኒባ ሄሬሺ ለዲያ ለዲያ ለዲማ ርኤስ ሰዲያ ለዲያ ማልኤት ዲያ ብሩሻ ዲ ከንታራ ቡለማ ዲያ ተሮሳ ለዲ ከባሮሽ እንዲ ኣማ ሀታ ኤለ ዲያ ብሩሻ ዲ ማላዳ ራባላ ዱነ ማካላዶስ። ኩሉ ክብሪ ናይ እግዚኣብሔር ጥራይ ይበል። ኩሉ ስልጣን ናትካ ጥራይ እግዚኣብሔር። ንሃለ ነዚ ስልጣን ናትካ ዝሻረፍ ደበለ ኩሉ ምኽሪ፣ ሓሳብ፣ ውኒት እግዚኣብሔር ኣቦ ልዕል ደበለ በኢየሱስ ስም ንቃወሞ ኣለና። ኩሉ ይንበርከኽ፣ ኩሉ ንኽብሪ ስም ኢየሱስ ይንበርከኽ። ኩሉ እግዚኣብሔር ኣቦ ንዓኻ ንኽብርኻ ይንበርከኽ። ንዓኻ ዘይምርከኽ ዘበለ ኩሉ ካብ ህይወትና ንሰጎ፣ ካብ ማሕበርካ፣ ካብ ኤቭሪወር ኣብዚ ምድሪ፣ ካብዚ ሎንደን፣ ካብዚ ዓዲ እግዚኣብሔር ኣቦ፣ ካብ ዓዲ እንግሊዝ ንሰጎ ኣለና። ኩሉ ዘይምእዛዝ ዘበለ ብሽም የሱስ ክርስቶስ ስም ይፍረስ፣ ብጎይታ በኢየሱስ ስም ይፍረስ፣ ብጎይታ በኢየሱስ ስም ይፍረስ፣ ብስልጣን በኢየሱስ ስም ይፍረስ። እግዚኣብሔር ንህዝብኻ ንምፅራር ዝለዓል ዘበለ ኩሉ ይፍረስ። ንህዝብኻ ንምውዳቕ ዘበለ ዝምከር ዘበለ ኩሉ ጥበባት በኢየሱስ ስም ይፍረስ፣ ይፍረስ፣ ይፍረስ በኢየሱስ ስም። ኩሉ ምትሕብባል ናይ ሰይጣን ንሓለ ንሄዋን ሓበላ ኢሉ ቃል ኣምላኽ። ሃሌሉያ። ሰይጣን በቃ ንሄዋን ሓበላ። ኩሉ ዝሓባብል መናፍስቲ ንሓለ ውክድ ዝኾነ መናፍስቲ ብሽም የሱስ ክርስቶስ ስም ምኽሮም ይፍሸል፣ ሓሳቦም ይዳባለቕ፣ ሓሳቦም ይዳባለቕ። ኩሉ ምኽሪ ናብ ፍርሃት ዘይመርሕ ዘበለ ኩሉ ምኽሪ ንቃወሞ ኣለና በኢየሱስ ስም። ንሃለ ንሕልና እግዚኣብሔር ዘርክስ ዘበለ እግዚኣብሔር ኣቦ ቅድሚኻ ጎይታ ንሰጎ ኣለና። ነቲ ዝሃብካና ሕልና እግዚኣብሔር ንዕኡ ተጠንቂቕና ከይንሕዞ እግዚኣብሔር ኣቦ ምኽሪ ዘበለ ብሽም የሱስ፣ ብስም የሱስ ያ ዲያባላዶሻ ቴዲያ ተራቦሳላ ጊንዳራ ሽዋራ ቦው ከማሳላዳ ማላዱሬ ሻዲ ማላዱረ በላ ሲዳ ባሩሻ ዳከዳ ማጣሉ ቲና ሳር ኤሻዳ ባሩተ ማካላ ዱና ማሳላዳ። ኦ ኣቦ ጎይታ ንለ ኣብ ቅድሚኻ እግዚኣብሔር ሎማዓንቲ ንውከል። እግዚኣብሔር ብሙሉንትናና ናባኻ ጥራይ ንእመን፣ ኣባኻ ጥራይ እግዚኣብሔር ተስፋ ንገብር፣ ብኣኻ ጥራይ ኣሕሊፍና ንበካ እግዚኣብሔር። ንገብሮ ኩሉ ንዛረቦ ኩሉ መንፈስ ቅዱስ ናባኻ ንእመን ኣለና። ሎርድ ንሕና እግዚኣብሔር ኣቦ ንስኻ እንተዘይመሃርካና ጎይታ ናይ ርእስና ነገር ወላ ሓንቲ ይጠቕመናን እዩ፣ ፍሪኡ እውን ሕማቕ እሞ እግዚኣብሔር ሎሚ ዕንትና ናባኻ ጥራይ ንገብር። Thank you Jesus. ሃሌሉያ። ኢየሱስ ጎይታ እዩ። ሃሌሉያ። Thank you my Lord. ክብሪ ንበካ ኣለና እግዚኣብሔር ኣቦ። ሕጂ ኸዓ ጎይታ ጽቡቕ ዘስተምህር መንፈስ ሃብካዮም ከም ዝብል ሎርድ እዚ ቃል እንዳተምሃርናዮ ጎይታ ሆይ ኣብና መታን ቃልካ ክስልጥን ንልብና ብመንፈስካ ክተበርትዖ ንልብና ብውሽጥና እግዚኣብሔር ንገጽካ እግዚኣብሔር ንምድላይ ህይወትና ክነቓቕሕ ክትድግፈና ብሽም የሱስ ንጽሊ። ኣሜን። ኢየሱስ ጎይታ እዩ። ብሩኻት ሃሌሉያ። ክብሪ ንዕኡ ይኹን። ሃሌሉያ። Thank you my Lord. ነመስግነካ ኣለና። Thank you Lord. ሃሌሉያ። ሃሌሉያ። ክብሪ ንጎይታ ይኹን። እታ ኣርእስቲ ሒዝናያ ዘለና እተ ናይ ላስት ዊክ ቅጽላት ኣብቲ ኣብነታት ምስ በጽሕኩ ቋሪፀ ነይረ። ምርዳእ ኣምላኻዊ ስርዓታትን ስልጣንን ከም ፍቓድ ኣምላኽ ጌርካ ከዓ ምግልጋልን እዩ። ምክንያቱ there is no ወላ ሓንቲ ፍረ የብሉን ብሩኻት። ከም ፍቓዱ ጌርካ እንተ ደኣ ዘይነቢርካ ወይ ከም ፍቓዱ ጌርካ እንተ ዘይገልጊልካ፣ ብጀካ እቲኣ ብምእማንካ ዝረኸብካያ ነገር ወላ ሓንቲ ካልእ ፍረ ኣይርከበካን ማለት እዩ። ምኽንያቱ እቲ ኩሉ ነገርካ ብሓዊ ምስ ሓለፈ ክጸንዕ ክኽእል ኣለዎ። So ሓደ ንሱ እቲ ዕላማ፣ እቲ ካልኣይ ከ ኣብዚ ምድሪ እቲ ዓላዊ ሰይጣን ኣጋንንቲ ነቲ ምኽሪ ኣምላኽ ንምፍሻል ወይ ከዓ ንህዝቢ ኣምላኽ ኣብ ጌጋ ንምምራሕ ስቲል ይዓዩ ስለ ዘለዉ። So ብቓል ኣምላኽ ጌርና ንሕና እውን ብገለ ነገር ከይጥብረና ክንምሃር ስለ ዝግብኣና እዩ። ሃሌሉያ። ጥንቁቓት ክንከውን ምስኡ ከዓ ክንመላለስ ከለና ንዑ መታን ክነኽብሮ እዩ። I think ትኺል ኣብቲ ናይ ብቐዳማይ ዝገደፍኳ ፕሌስ ኣብኣ እንተቐጺለ ጽቡቕ ኮይኑ ዝስምዓኒ። ሃሌሉያ። ብቐዳማይ እቲ ላስት ታይም ኣበይ ጠጠው ኢለ ነይረ? ኣብ ቅድሚ ዝኾነ ውሳነ ምውሳንና ወይ ዝኾነ መስዋዕቲ ወይ ኣገልግሎት ዝኾነ ምግባርና ፍቓድ ኣምላኽ ምዃኑ ክንጽሊ ከም ዝግብኣና። ኢየሱስ ክርስቶስ ንኹሉ ይፈልጥ፣ ንኹሉ ከዓ ይኽእል። ክንሱስ ርእሱ ናብ መስቀል ክኸይድ ከሎ ክንሪኦ ከለና ሰለስተ ግዜ ጸለየሉ። ሕጂ ሕሰቦ፣ ጎይታና እንተ ደኣ እንታይ ከም ዝገብር ዝፈልጥ፣ ኩሉ ዝፈልጥ፣ ሰለስተ ግዜ እንተ ደኣ ብዛዕባ እቲ ዝገብሮ ዘሎ ፍቓድ ኣምላኽ ከም ምዃኑ ክረጋግጽ እንተ ደኣ ምሂርናስ፣ ኣነ ንስኹም ደኣ ክሳዕ ክንምንታይ እቲ ንገብሮ ከም ፍቓዱ ድዩ፣ ከም ዘይፍቓዱ፣ ፍቓዱ ድዩ፣ ፍቓዱ ይኮነን ክንምርምር ዘይግብኣና ማለት እዩ። ምኽንያቱ ከም ፍቓዱ ጌርካ እንተ ደኣ ኣምሊካ ውጽኢት ኣሎ። እንተ ደኣ ከም ፍቓዱ ኣገልጊልካ ኢድ ኣምላኽ ኣለዎ። ከም ፍቓዱ ጌርካ እንተ ደኣ ኣገልጊልካ ዓስብኻ ኣለዎ ማለት እዩ። ከም ፍቓዱ ጌርካ እንተ ዘይገልጊልካ ግን ዋላ ሓንቲ ፍረ የብሉን። ዋላ ኣብቲ ኣገልግሎትካስ ዋላ ሓንቲ ፍረ ኣይህልዎን ማለት እዩ። So ንኣብነታት መታን ክኾነና ኣብ ብሉይ ኪዳን ክንጅምር ኢና። እዚ ንምሃሮ ዘለና መጀመርታ እቲ ናይ ዘጋጠመ ጌጋታት ወይ ከዓ ዕልወታት ክንርኢ ኢና። ወል ኣይንውድኦን ኢና ንዚ እውን፣ ግን ኣምላኽ ከም ዝፈቐዶ ኣብ ዘፍጥረት ብሓንሳእ ክንከፍት ኢና። ዘፍጥረት ምዕራፍ 2 ኣብዚ ጽሑፍ ብዛዕባ ዝተፈጸመ እቲ መጀመርታ ዕልወት ብደቂ ሰብ ክንርኢ ኢና። ሃሌሉያ። ካብ ቁጽሪ 10 ከንብብ የቐድም። 10 ስጋዕ፣ ካብ 8 ስጋዕ 10፣ ስጋዕ 9 ደሎ መጀመርታ ከንብብ። እግዚኣብሔር ኣምላኽ ከኣ ኣብ ኤደን ገነት ብሸነኽ ምብራቕ ገነት ተኸለ። ነቲ ዝገበሮ ሰብ ድማ ኣብኣ ኣንበሮ። እግዚኣብሔር ኣምላኽ ከኣ ምርኣዩ ዘብህግ ምብልዑ ጥዑም ኩሉ ኦም ኣብ ምድሪ ኣብቆለ። ኣብ ማእከል ገነት ከኣ ኦም ህይወት፣ እታ ጽቡቕን ክፉእን እተፍልጥ ኦም ድማ። ሃሌሉያ። ቁጽሪ 15 ከኣ ሰግረ። እግዚኣብሔር ኣምላኽ ከኣ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትሞት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። ምዕራፍ 3 ከኣ ቁጽሪ 1ን 2ን ከንብበ። ስጋዕ 3 ደሎ። እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ጎራሕ ነበረ። ነታ ሰበይቲ ከኣ ኣምላኽሲ ካብ ኩሉ ኦም ገነት ዶ ኣይትብልዑ ኢሉ ኣዚዙ እዩ በላ። እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋምን በለ። እቲ ተመን ድማ ነታ ሰበይቲ ኣይፋልኩምን፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም ትኾኑ፣ ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ እምበር ኮቶ ኣይትሞቱን ኢኹም በላ ኢሉ። ሃሌሉያ። ኣብዚ እንታይ ኢና ንርኢ? ኣምላኽ ንሰብ ምስ ገበረ ብጣዕሚ ዝገርም ነገር፣ ስፔሻሊ ኣብቲ ቁፅሪ 15 ምዕራፍ 2 ደሎ ማለት እዩ። ወሲዱስ ኣብ ገነት ኤደን ኣቐመጦ መጀመርታ ኢሉ። ካልኣይ ከዓ እንታይ ከም ዝገብር ከዓ ነጊርዎ፣ ነቲኣ ምድርን ክዓያን ክሕልዋን። ሳልሳይ ከዓ ክገብሮ ዘለዎን ክገብሮ ዘይብሉን ኣብቲ ቦታ ዝወሰዶ ነጊርዎ። Which means ኣምላኽ ሰለስተ ዝተፈላለየ ዓይነት ኣግራብ ኣንቢሩ ኣብ ገነት። እቲ ሓደ ንምርኣዩ ጽቡቕ ንምብልዑ ከዓ ጥዑም፣ ካብኡ ከም ድላይኩም ብልዑ ኢልዎም። ኣብ ማእከል ገነት ከዓ ክልተ ዓይነት ኣግራብ ከዓ ተኺሉ። እቲ ሓንቲ ጽቡቕን ክፉእን እተፍልጥ፣ እቲ ሓንቲ ከዓ ኦም ህይወት ትበሃል ማለት እዩ። ኣምላኽ ከዓ ካብዚኣ ጽቡቕን ክፉእን እተፍልጥ ኦም ከይትበልዕ ኢልዎ። ሕጂ እንታይ ኢልዎ? ከይትበልዕ። ካብኣ ምስ ትበልዕ ከዓ መዓልቲ ሞት ክትመውት ኢኻ ኢልዎ። ሰይጣን ነዚ ነገር ፈሊጡ ናብ ሄዋን ምስ መጸ፣ ኣምላኽ ካብ ኩሉ ኦም ገነት ዶ ኣይትብልዑ ኢልኩም ኢልዋ። ሄዋን ክትምልስ ከላ፣ ሕጂ ናይ ሄዋን እቲ ቀንዲ እትዮም ሰባት ዝገበሮም ላስት ታይም ናይ ሰይጣን ስለ ዝረኣናዮ፣ ንሱ ክራፍትድ እዩ፣ ተጣቢቡ ዘስሕት እዩ። ሰባት ዝገበርዎ ጌጋ እንተ ደኣ ተረዲእና፣ ንሕና ከዓ ብጥበብ ኣምላኽ በሊጽናዮ ክንጸንሕ መታን እዩ። እንታይ ኢላቶ? ኖ፣ ኖ፣ ኣምላኽ ሲ ኣይትብልዑን ኣይትተንክዩን ኢልና ኢላቶ። ሕጂ ረእይዎ። ካብኡ እዩ ዝጅምር ዘሎ እቲ ነገር። ኣምላኽ ዳይሬክትሊ ክእዝዞ ከሎ ንኣዳም ኣይትብላዕ ኢልዎ። ንሳ ግን ኣይትተንክ ከዓ ክትውስኸሉ ከዓ ትሪኦ ማለት እዩ። ደሓን ኣብኡ ጸገም የለን። ግን ኣብ መጠረሽኡ ነቲ ዝተዋህባ ትእዛዝ ብኣዳም ገይሩ ናብኣ እውን ዝበጽሐ ትእዛዝ ናይ ኣምላኽ ስዒራ ነቲ ኦም፣ ካብቲ ኦም ጽቡቕን ክፉእን እተፍልጥ ወሲዳ በልዐት፣ ንሰብኣያ ከዓ ሃበቶ ኢሉ። ብኡ ብኡ ከዓ ኣዒንቲ ክልቲኦም ተኸፈተ። ኣብዚ ንሪኦ እንታይ? መጀመርታ ኣምላኽ ኣብ ልዕሊ ሄዋንስ ኣዳም ነይሩ። ኣዳም ከዓ ኣብ ልዕሊኡ ከዓ ኣምላኽ ነይሩ። ሄዋን ኣብዚ ነገር እንተ ደኣ ርኢናያ ብገዛእ ፍቓዳ ውሳነ ወሲዳ ካብቲኣ ኦም ኣይትብልዑ፣ ካብኣ ምስ ትበልዑ ከዓ ሞት ክትሞት ኢኹም ተባሃለላ ወሲዳ ክትበልዕ ከላ ንሰብኣያ ከዓ ንኣዳም ከዓ ክትቦ ከላ ንርኢ ማለት እዩ። ኣብዚ እንታይ ኢና ንርኢ? ነቲ ትእዘዞ ንዕኡ ከዓ ባሪኡ ትኸውን። ሄዋን ኣብዚ ነገር እንተ ደኣ ዝገበረቶ ነገር ኣስተውዒልና ብገዛእ ውሳኔኣ ነቲ ውሳነ ወሲዳ ክትበልዕ ከላ ንሪኣ ማለት እዩ። እዚ በዚ ምግባራ ከዓ ኣብ ክልተ ነገር ዓልያ። ምኽንያቱ ኣብ ርእሲኣ ዝገበሮ ኣዳም ነይሩ፣ ኣብ ልዕሊ ኣዳም ከዓ ኣምላኽ ማለት እዩ። ካብ ኣዳምን ካብ ሄዋን ካብ ኣምላኽን ክትዓሉ ከላ ንሪኣ። ሃሌሉያ። ምኽንያቱ ኣብቲ ምዕራፍ 2 እንተ ደኣ ኣንቢብናዮ ኩሉ ኣብ ምድሪ ዘሎ፣ ኣብ ሰማይ ዘለዉ ኣዕዋፍ፣ ኣብ ምድሪ ዘለዉ ለመም ዝብሉ ብምሎም፣ ኣብ ባሕሪ ዘለዉ ዓሳታት ኩሉ ንግዝኣት ኣዳም ሂብዎ ከም ዝሃቦ ንርኢ። Which means ኣዳም ንሱ ኣብ ስልጣን ነይሩ። ሄዋን ከዓ ንዕኡ ተሓጋጊዝቱ ክትከውን ምስኡ ኮይና ትገዝእ ነይራ ማለት እዩ። እቲ ፍቓድ ኣምላኽ ዝነበረ እንታይ እዩ? ካብኣ ከይበልዑ፣ ምስ ዝበልዑ ከዓ ሞት ክሞቱ ስለ ዝኾኑ ከይፍለዩ። ሕጂ እቲ መደብ ናይ ኣምላኽ ዝነበረ ብኦም ገይሩ ናብዚ ምድሪ ክገዝእን ክስልጥንን እዩ። ግን ንመን እዘዝ ኣለዎ? ብሩኻት ረኣይዎ። ሕጂ መጀመርታ ኣምላኽ ኣብ ገነት ኤደን ኣንበሮም ኢሉ፣ ኣብኡ ከዓ ትእዛዝ ሃቦም። ኣብዚ ሓጢኣት ምስ ገበሩ እንተ ደኣ ካብ ገነት ኤደን ከዓ ሰጎጎም ዝብል ከዓ ነንብብ ማለት እዩ። ምኽንያቱ ኦሬዲ ብዘይምእዛዞም ንመን ክእዘዙ መሪጾም? ከምኡ ከይመስል ይኽእል እዩ። ነቲ ትእዘዞ ግን ንዕኡ ከዓ ባሪኡ ትኸውን። ነቲ ኣብ ህይወትካ ተፍቅደሉ ንዕኡ ባሪኡ ትኸውን ማለት እዩ። ኩሉ ዘይምእዛዝ ዘበለ ከዓ ናብ ውድቀት ስለ ዝመርሕ፣ ናብ ውድቀት ክወድቁ ከለዉ እቲ ናቱ ዓስቢ ናይቲ ውድቀት ከዓ እንኳላይ ንምድሪ ክትርገም፣ ብድሕሪኡ ዝወፅእ ብምሉእ ጀነሬሽን እውን ክርገም ከሎ ከዓ ንሪኦ ማለት እዩ። ካብዚ ንምሃሮ ብሩኻት እንታይ ኣሎ? ሓደ ከም ናይ ኣምላኽ ሰብ ዘንብረካ ፕሌስ ኣሎ። ኣምላኽ ሲ ኣብ ገነት ኤደን ኣንበሮም ኢሉ። ኣብ ዘንብረካ ፕሌስ ኣሎ። ካልኣይ ዝህበካ ትእዛዝ ኣሎ። እንታይ ክትገብር ወይ ከዓ እንታይ ከኣ ከይትገብር ከዓ ኳላይ ማለት እዩ። እዚ እንተዘይፈሊጥካዮ ሰይጣን ንዑ እዩ ዝፍትነካ። መጀመርታ ኣብቲ ዘንበረካ መታን ክትንበር ሰይጣን ብብዙሕ መንገዲ ይሓባብለካ ማለት እዩ። ሰከንድ፣ ነቲ ትእዛዝ ትፈልጦ ዲኻ ኣይትፈልጦን ኢኻ ቴስት ትገብረካ። ናይ ኣምላኽ ሰብ ኮይኑ እንተ ደኣ፣ ናይ ኣምላኽ መገዲ እንተ ደኣ ዘይፈለጥዎ ሰይጣን ይብለጸሉ። ህዝበይ ሰኣን ፍልጠት ይጠፍእ ስለ ዝብል። ፎር ሹር በቃ ናብ ጥፍኣት ትኸይድ። ህዝቡ እንከለኻስ ግን ናብ ጥፍኣት ከ። ዋይ? ስለምንታይ እንተ ደኣ ኢልና ፍልጠት ስለ ዝጎደለና። ያ ናይ መጀመርታ ጥበብ ፍርሃት እግዚኣብሔር የሉ። ዓያሱ ግና ትምህርቱ ይንዕቁ። እቲ ናይ ኣምላኽ ነገር፣ ኣሰራርሓ ናይ ኣምላኽ ኣብ ህይወትካ ብዘይምፍላጥካ ትጥበር። ልክዕ ከምዚ ንሄዋን ጠበራ፣ ከምኡ ከዓ ክትጥበር ትኽእል ማለት እዩ። እቲ መንገዲ ኣምላኽ ኣብ ህይወትካ ቃሉ ኣብ ልብኻ እንተ ደኣ ኣሎ ኮይኑ ግን ሰይጣን ክመጽእ ከሎ ኢየሱስ ክርስቶስ ዝመለሶ መልስታት ላስት ታይም ርኢናዮ ነርና። ብመግቢ ክፍትኖ ከሎ ንሪኦ። ዘሴም ሰይጣን ኣብዚ ምድሪ ኣብዚ ሕጂ እንተ ደኣ ርኢናዮ ቀደም ንኣይሁድ ብምንታይ ፍትኖም ነይሩ? በቲ በቃ ንህይወት ክኾኖም ወይ ከዓ መምርሒ መንፈሳዊ ነገር ክኾኖም ዝሃቦም ብኡ ገይሩ ክሕዞም ከሎ ንሪኦም። ማለት ነቲ ቃል ነቲ መንፈሳዊ ዝተዋህቦም ነገር ንዕኡ በቃ ኣብኡ ጥራይ ክውከሉ፣ ኣብኡ ጥራይ እንታሽሙ ክገብሩ ገይርዎም። ኢየሱስ ክርስቶስ ምስ መጸ ንኢየሱስ ክርስቶስ ክቕበልዎ ኣይከኣሉን። ምኽንያቱ ነቲ ትእዛዝ የኽብር የለን እንዳበሉ ንኢየሱስ ክርስቶስ ክቃወምዎ ንርኢ። ጎይታ ብዛዕባኦም ክዛረብ ከሎስ እንታይ ኢሉ? እቲአን ጽሑፋት ህይወት ካብኦን ትረኽቡ መሲልኩም ለይትን መዓልትን ትምርምሮን ኣለኹም። እቲአን ጽሑፋት ግን ብዛዕባ መን እየን ዝዛረባ? ብዛዕባይ። እዚ ምኽሪ እዚ ብሩኻት ሕሰብዎ። ቃል ኣምላኽ ኣለኒ እንዳበልካ፣ በቲ ቃል ኣምላኽ ጌርካ እኸይድ ኣለኹ እንዳበልካ ንኢየሱስ ክርስቶስ እንተ ደኣ ካብኡ ኣልጊስካ፣ ካብ ጸጋ እንተ ደኣ ወዲቕካ፣ ናብ ሕጊ እንተ ደኣ ተመሊስካ፣ ናብ ካልእ መንገዲ እንተ ደኣ ተመሊስካ፣ እዚ ምኽሪ እዚ ናይ መን ምኽሪ ኢልኩም ትሓስቡ ብሩኻት? ደፍኒትሊ ናይ ሰይጣን ምኽሪ እዩ። ንዚ ኣብዚ ሕጂ ዘሎ ጀነሬሽን ኣብ ጎይታ ዘየሎ ሰብ ከዓ ራእይዎ። ብዝበልዖ፣ ብዝሰትዮ፣ ብክዳን፣ ብናይ ናብራ ነገር ብኡ ገይሩ ኣእምሩን ልቡን ይሕዞ። ብኡ ገይሩ ከዓ መታን ገንዘብ ክብል ሰብ ይቐትል። መታን ገለ ረብሓ ክብል ከዓ ኣብ ብዙሕ ገበናት ይርከብ ማለት እዩ። ንዓይ ንዓኻትኩም ከዓ ዝጥቀመሉ ጸኒሕካ ክትሪኦ ከለኻ ነገር ኣሎ። ሃሌሉያ። እንታይ ትርኢ? ክርስቶስ ሓደ ንሱ ርእሲ፣ እቲ ኣካል ከዓ ሓንቲ ክንሳ፣ ክርስቲያን ትበሃል ተፈላለየ ዶሚኔሽን ግን ትርኢ። ተፈላለየ በቃ፣ እቲ ሓደ ምስቲ ሓደ ክተምልኽ ክሳዕ ዘይትኽእል። እቲኣ ክርስትና ሓንቲ ክንሳሲ፣ እቲኣ ጎይታ ዘምፃ ህይወት፣ ናይ ህይወት መንገዲ ሓንቲ ክንሳስ ተፈላለየ ዶሚኔሽን ትርኢ። ኣብቲ ሓደ ኸይድካ ከተገልግል ኣይትኽእልን ኢኻ ወይ ኣብኡ ኸይድካ ምስኦም ሕብረት ክትገብር ዘይትኽእለሉ መንገዲ። እዚ ምኽሪ ናይ መን ኢልኩም ትሓስቡ? ነቲኣ ማሕበሩ መታን ሓንቲ ኣካል ኮይና፣ ኣብ ክርስቶስ ዝኣመነ ኩሉና ሓደ ኣካል ኮይና፣ ናይ ሓደ መንፈስ ቅዱስ ትምህርቲ እንዳተሰዓምና መታን ከይንመላለስ እዚ ኩሉ ዲቪዥን ይመጽእ ማለት እዩ። Which means he's working። ብዙሕ ዓይሎ ሰይጣን። ንዚ እንተ ዘይተስተውዒልካዮ ንስኻ እውን ከይተረዳእካ ንዕኡ ክትሰምዖ ትኽእል ኢኻ ማለት እዩ። ስለዚ ኣብዚ ናይ ሄዋን ናይ ኣዳምን ንሪኦ ነገር፣ ሄዋን ነቲ ኣብ ልዕሊኣ ዝነበረ በዓል ስልጣን፣ which means ኣዳም፣ ክትጥሕሶ ከላ ንሪኦ። The same ኣዳም እውን ንሳ ምስ ሃበቶ ቃል ናይ ሰበይቱ ሰሚዑ ቃል ኣምላኽ ከይእዘዝ ከሎ ከዓ ንሪኦ ማለት እዩ። ምኽንያቱ እንተ ደኣ ናይዚ ስርዓት ናይ ኣምላኽ እንተ ደኣ ዘይተረዲእካ፣ ኣምላኽ ድሓን ንእሽተይ ጌጋ ኢና ጌርና በሊዕና ጥራይ ኢና ወላ ሓንቲ ከይገብረና ዝብል ርድኢት እንተ ደኣ ኣለካ ኮይኑ፣ ሰይጣን ከዓ ክብለጸልካ ይኽእል ማለት እዩ። Which means እቲ ኣቲናዮ ዘለና መንግስቲ ስርዓት ከም ዘለዎ፣ እቲ ንነብሮ ዘለና ናብራ ኣብ መጠረሽኡ ከዓ ከከም ግብርና ኣምላኽ ከም ዝፈርደና፣ ንኩሉ ዕዮና ከዓ ብሓዊ ከም ዝሓልፍ ክርድኣና ቃል ኣምላኽ ይምህረና ማለት እዩ። ናይ ስልጣን ነገር ኣብ ቤት ኣምላኽ ስፔሻሊ ሰምታይምስ ክትዛረብ ከለኻ ምስ ካልኦት ገለ ሰባት የፍርሃካ። ምኽንያቱ ኩሉና ሓደ ኢና ብለካ። ኩልና እወ ኣሕዋት ኢና ብሩኻት። ግን ኣምላኽ ዝመዘዞ ስልጣን ኣብ ቤቱ ኸ ኣሎ። ነዚ ስልጣን እንተ ደኣ ተቃዊምካዮ ዳይሬክትሊ ከምቲ ብቐዳማይ ዝረኣናዮ ንኣምላኽ ከዓ ትቃወሞ። ኖ ብግብርኻ ጥራይ እንተ ደኣ ተቃዊምካዮ፣ ወላ ብልብኻ እውን ከምኡ ክትሓስብ እንተ ደኣ ጀሚርካ ሰይጣን ይውስኸልካ፣ ኣብ ዕልወት ከዓ ትበጽሕ ትኽእል ማለት እዩ። ኣብ ማቴዎስ ምዕራፍ 8:5 ሓደ ብዛዕባ ስልጣን ተረድኦ ሰብኣይ ኣሎ። ማቴዎስ ምዕራፍ 8:5 ደሎ። እቲ ሓለቓ 100 ከምዚ ኢሉ መለሰሉ፣ "ጎይታዬ፣ ኣነ ኸኣ ንስኻ ናብ ቤተይ ክትኣቱስ ኣይበቅዕን እየ እሞ ሓንቲ ቃል ጥራይ ደኣ በል፣ ቆልዓይ ድማ ይሓዊ። ኣነ ኸኣ ኣብ ትሕቲ መላኺ ዝግዛእ ብትሕተይ እውን ጭፍራ ዘለኒ ሰብ እየ እሞ ነዚ ኪድ እብሎ ይኸይድ፣ ንሓደ ካልእ ከኣ ንዓ ይብሎ ይመጽእ፣ ንባሪኡ እውን እዚ ግበር፣ እዚ ግበር ከኣ ይብሎ፣ እሱ ከኣ ይገብር" ማለት እዩ። የሱስ እዚ ሰሚዑስ ኣስተንከረ ኢሉ። ነቶም ዝሰምዕዎ ዘለዉ ድማ በሎም፣ "ከምዚ ዝበለት ዓባይ ስልጣንሲ ኣብ ማእከል እስራኤል ከቶ ከም ዘይረኸብኩ ብሓቂ ብሓቂ እብለኩም ኣለኹ" ክብሎም ከዓ ንርኢ። እዚ በዓል ስልጣን ጽቡቅ ገይሩ ብዛዕባ ስልጣን ተረድኦ ሰብኣይ እዩ። ክዛረብ ከሎ ከዓ እንታይ ኢሉ? "ኣነሲ ኣብ ልዕለይ ስልጣን ዘለኒ" ኢሉ። "ኣነ እውን ኣብ ልዕሊኦም ስልጣን ዘለኒ ሰባት ከዓ ኣብ ትሕቲየ ኣለዉ። ነቲ ኺድ ብሎ ይኸይድ፣ ነቲ ከዓ ንዓይ ብሎ ይመጽእ" ኢሉ። ነቲ ኣይትግበር እንተ ደኣ ኢልዎ ከምኡ ኣይገብርን እዩ። ነቲ ግበር እንተ ኢልዎ ከዓ ይገብር ማለት እዩ። እዚ ሰብኣይ እዚ ካብዚ ሰብ ንምሃሮ ብዛዕባ ስልጣን እንተ ደኣ ዘይተረዲእካ ኣብቲ ትገብሮ ነገር እውን ንስኻ ስልጣን ከም ዘለካ ይርዳእካን ኣብ ልዕሊኻ ዘሎ ስልጣን ከዓ ሸለል ትብሎ ማለት እዩ። ስለዚ ዝኾነ ኣማኒ እቲ ስልጣን ናይ ጎይታ ክርድኦ ደሎ፣ ከምኡ እውን ጎይታ ዝሰርዖ ስልጣናት ከዓ ክነስተውዕሎን ክንፈልጦን ዝግባአና ማለት እዩ። እንተ ደይፈሊጥካዮ ኣይትእዘዞን ኢኻ። እንተ ደይተቐቢልካ ከዓ ኣብ ምእዛዝ ኣይትነብርን ኢኻ። ከም ድላይካ ትገብር ማለት እዩ። ስለዚ ከዓ ኣብዚ ዘመን ህይወትና ዘሎ እቲ ኣምላኽ ዝሰርዖ ነገራት እንዳስተውዓልና ወላ ንእሽተይ ነገር ትኹን ክትገብር ከለኻ ከም ፍቓድ ጎይታ ክኾነልካ ክንጽልን ወይ ከዓ ክንጽዕርን ዝግባአና። ኣብ ቃል ኣምላኽ ከምዚ ዝብል ኣሎ፣ "ሰብሲ ኩሉ መገዱ ኣብ ቅድሚ ኣዒንቱ ንጹህ እዩ፣ መናፍስቲ ዝመዝን ግና እግዚኣብሔር እዩ።" ኩሉ ሰብ ብናይ ሓሳብ ናቱ ብናይ ናቱ ርድኢት እንተ ደኣ ኸይዱ ኩሉ ጽቡቕ ቁኑዕ ዘሎ ኮይኑ እዩ ዝስምዖ። The moment ቁኑዕ ዘለኻ ኮይኑ ዝስምዓካ በቲ ሓሳብ ናትካ ክትከይድ ጀመርካ ኸዓ ካብቲ ሓሳብ ኣምላኽ ክትወፅእ ትኽእል ኢኻ። ንሕና ንጽበዮ ዘለና መንግስቲ ኣላ። ኣብዚኣ መንግስቲ ብምልኣት ክንኣቱ ኣብኡ እውን ጎይታ ደዳለወልና ክንቅበል እንተ ደኣ ኮይና ከምቲ ንሱ ዝመደቦ ኣብ ህይወትና ከምኡ ክንመላለስ ይግባአና እዩ። ወላ ኣገልግሎት እንተኾነ ከምቲ ንሱ ዝጸውዓና፣ ከምቲ ንሱ ዝሃበና፣ ከምቲ ንሱ ዘቐመጠና ፕሌስ ማለት እዩ። ሃሌሉያ። ኣብ ምሳሌ 18:1 እቲ ንርእሱ ዝፈሊ ትምኒት ይደሊ፣ ንኩሉ ጥበብ እውን ይቃወሞ ኢሉ። እቲ ንርእሱ ዝፈሊ ትምኒት ይደሊ፣ ንኩሉ ጥበብ እውን ይቃወሞ። ሃሌሉያ። እዚ ምሳሌ ብዙሕ ምኽርታት ኣለዎ። እዚኣ ምኽሪ ከዓ ምዝ ንዛረቦ ዘለና ትኸይድ እያ። እቲ ንርእሱ ዝፈልስ ትምኒቱ ይደሊ። ኣብ ቤት ኣምላኽ ወይ ከዓ ናይ ኣምላኽ ሰብ ኮይንካ ኣብ ክርስቶስ ኣብቲኣ መንግስቲ ኣምላኽ ምስ መጽኻ ዓብዪ መስተናኽል ዝኾነካ እቲ ትምኒት ናትካ እዩ። ሓደ ፓርቲ ናይቲ ኣእምሮ፣ ናይቲ ነብስና ማለት እዩ። እቲ ትምኒት ናትካ፣ እቲ ድልየት ናትካ ጽቡቕ ክመስል ይኽእል እዩ። ወላ ሕጂ ክተገልግል ምድላይካስ ጌጋ ኣይመስልን እዩ። ግን ከም ፍቓድ ኣምላኽ ጌርካ እንተ ደይገልጊልካ ወይ እቲ ንሱ ዝለኣኸካ ዘይትፈልጥ እንተ ደኣ ኮይንካ ከምቲ ንስኻ ደለኻ ጌርካ ኢኻ ክተገልግል ማለት እዩ። ሰናይ ነገር ክመስል ይኽእል እዩ፣ ወላ ምሃብ። ቃል ኣምላኽ ግን እንታይ ይብል? "ፍቕሪ ካብ ዘይትህልወኒ" ኢሉ። ስጋይ ብሓዊ ኣሕሊፈ ዋላ እኳ እንተሃብኩስ እንታይ ጠቕሚ ኣለዎ ኢሉ፣ ዋላ ሓንቲ ፍረ የብሉን። ሕጂ ከመይ ጌርካ ኦፕሬት ትገብር ወይ ከመይ ጌርካ ትዓዪ እንተ ደኣ ዘይተረዲእካ፣ እቲ ምግባር ጥራይ ይረኣየካ ማለት እዩ። እቲ ትምኒት ናትካ ዋላ ሕጂ ምምላኽ ዋላ ምዝማር ኩሉ ነገር ረኣዮ ብሩኻት። ንዓኻ ደስ ዝበለካ መዝሙር ትዝምር ወይስ ንጎይታ ዘኽብር መዘሙር ትዝምር? ንዓኻ ደስ ትብለካ ወይ ሰብ ደስ ትብሎ ቃል ኣምላኽ ዶ ትሰብኽ ወይስ ናብ ኣምላኽ ዝመርሕ? እቲ ሰብሲ እቲ ንኣምላኽ ዝደልስ መንገዲ ዘርእዮ ትሰብኽ። ዋላ ኣብቲ ናብራኻ ኸዓ ከምኡ ማለት፣ ኣብቲ መዓልታዊ ናብራና ኸዓ ከምኡ። እቲ ንርእሱ ዝፈልግ ግና እንታይ ይገብር ኢሉ? ትምኒቱ ይደሊ። ንኹሉ ጥበብ ከዓ ይቃወሞ። ነቲኣ ናይ ኣምላኽ ሓሳብን ነቲ ናይ ኣምላኽ ነገርን ቶታሊ ይቃወሞ። ምኽንያቱ እቲ ናቱ ሓሳብ፣ እቲ ናቱ ድሌት እንተዘይተመሊኡሉ ሰብ ይጻረር እዩ። ነዚ ትምኒት ናህና ግን ሰቒልና ነቲ ትምኒት ናይ ኣምላኽ ኣብ ህይወትና ክስልጥን ተጸዋዕና ሰባት ስለ ዝኾንና፣ እቶም ሕጂ ብህይወቶም ዘለዉ ኢሉ፣ ስለቲ ስሊኦም ዝሞተ እምበር ምእንቲ ርእሶም መታን ከይንነብሩ። እቲ ወርድ በቃ ሓይልናስ ናብዚ ንምጽዓር፣ ናብዚ ንምብጻሕ እዩ ክኸውን ዝግብኦ። እቲ እዚ ንዛረቦ ዘለና ከምዚ እዩ። በዚ ሕጂ ንምሃሮ ጥራይ ዘለና ናብኡ ክመርሓካ ክእል እዩ ብሓቂ። ግን ብሓቂ ናይ ኣምላኽ ስልጣን ኣብ ህይወትካ እንተ ደኣ ጥዒምካ፣ ናይ ኣምላኽ ነገር እንተ ደኣ ጥዒምካ፣ ነዚ ነገር ክትገብሮ ቀሊል እዩ። ናይ ኣምላኽ ነገር ኣብ ህይወትካ እንተ ዘይጥዒምካ እዩ እቲ ሽግር ዝኸውን። ኣምላኽ ናብኡ ምስ ኣምጸካ መታን መንገድታቱ ክምህረካ፣ ሓሳባቱ ከዓ የፍልጠካ እዩ። እቲ ሓሳባቱ ምስ ኣፍለጠካ እቲ ምእዛዝ ግን ናትካ እዩ። ልክዕ ከምዚ ንኣዳምን ሄዋንን እቲ ናቱ ፕላን ደፍለጦም። ስለዚ ናትካ ፓርት ከዓ ኣለኖ፣ ናተይ ተራ ከዓ ኣሎ ማለት እዩ። ናይ ኩሉ ሰብ ተራ ከዓ ኣሎ። እሱ ከዓ እንታይ እዩ? ንምእዛዝ ልብና ክነዳሉ። ልብኻሲ ንኸይእዘዝ ከይኣብየካ፣ ክእዘዝ መታን ከይእዘዝ ኢሉ ከዓ ሓሳባት ከየምጽእ ከሎ ክትዓጽዎ ክትክእል ኣለካ። እቲ ልብኻስ ገለ ነገር ሕጂ ለሰይ ንኣብነት ሓሳባት ይመጸካ። ኖ፣ ከምዚኣ ተጌርካ ኸ ከምዚኣ። ቃል ኣምላኽ ኣብ ልብኻ፣ ኖ፣ እዚ ደኣ እሞ ከምዚ እንዲ ይብለካ። ናይ ምእዛዝ መንፈስ እንተ ደኣ ዘይብልካ ስኢልካ ኢኻ ትዓሉ። ወይ ካልእ ሰብ ስለ ዝመዓደካ ማዕዳ ናቱ ትሰምዕ ማለት እዩ። ስለዚ ንርእስና ክንገትእ ወይ ከዓ ንርእስና ምእዛዝ ክንምህራ ይግብኣና ማለት እዩ። ከምኡ እዚ በዓል ስልጣን እንተ ደኣ ርኢናዮስ ሓደ ዓቢ ነገር ተዛሪቡ። ቃል ጥራይ ተዛረቦ ወደይ ክሓዊ ኢልዎ። ኣነ ኸዓ ኣብ ልዕሊ ሰባት ስልጣን ኣለኒ፣ ኣባይ ከዓ ኣብ ልዕለይ ከዓ ስልጣን ከዓ ኣሎ ኢሉ። ረእይዎ ብሩኻት፣ ኣማኒ ምስ ኮነ ሰብ፣ ናይ ጎይታ ምስ ኮነ ሰብ ኣብ ልዕሊኡ ደፍነትሊ ስልጣን ከም ዘለዎ ክመሃር ኣለዎ። ንሱ እውን ኣብ ትሕቲኡ ስልጣን ከም ዘለዎ ክርድኦ ክኽእል ኣለዎ። ኣብ ኤቭሪዌር ዝተኣከብናሉ ፕሌስ ረእይዎ። ስርዓት ናይ ኣምላኽ ኣሎ። ካብ ብንእሸይ ዋላ ኣብ ገዛኻ ክትጽሊ፣ ዋላ ኣብ ቤት ኣምላኽ፣ ዋላ ኣብ ስራሕ፣ ኣብ ኤቭሪዌር እዎ ስልጣን ዘይብሉ ፕሌስ የለን። ኣብ ስራሕ ኪድ ስልጣን ኣሎ፣ ኣብ መንገዲ በዓል ስልጣን ጠጠው ኣብለካ። ከምኡ ኣብ ምእካብና ከምኡ ከም ዘሎ። ሕጂ እቲ ልብኻ ክሳዕ ክንድኡ እንተ ደኣ ዘይተረዲኡ ጸኒሑ፣ ንሱ ክገብሮ ክእል እየ፣ ኣነ እውን ክገብሮ ክእል እየ። ዋይ ንሱ ከምዚ ዝገብር ኣሎ፣ ዋይ ንሳ ከምዚ ትገብር ኣላ እንዳበለ ልብኻ ከሸግረካ ክእል እዩ። እዚ ግን እንታይ ኢኻ ክትብሎ ዝግባእካ? ብመንፈስ ምእዛዝ ከም ተዋሃበካ፣ ሓውኻ ካባኻ ከም ዝበልጽ ክተዘክሮ ይግብኣና ማለት እዩ። ምኽንያቱ እቲ ናተይ ሓሳብ፣ እቲ ናተይ መገዲ ጥራይ ትብል ኣለኻ ኮይንካ፣ ነቲ ቃል ኣምላኽ ክትጻረሮ ትኽእል ኢኻ ማለት እዩ። So ካብዚ ናይዚ ሰብኣይ ንምሃሮ እንተ ደኣ ኣሎ ብሩኻት፣ ኣምላኽሲ ኣብ ልዕሌና ዘንበሮም ብስልጣኑ ዝመዘዞም ትፈልጦም ዶ? እንተዘይትፈልጦም ኣይትእዘዞምን ኢኻ። መን ምዃኑ እንተዘይፈሊጥካዮ ክትእዘዞ ኣይትኽእልን ኢኻ። ፖሊስ ፖሊስ ምዃኑ እንተ ደኣ ዘይፈሊጥካዮ ኣይትእዘዞን ኢኻ። ፖሊስ ከም ዝኾነ ምልክት ናቱ ርኢኻ እንተፈሊጥካዮ ግን ዝበለካ ኢኻ ትገብር። ከምኡ ኣብ ቤት ኣምላኽ ከዓ ልክዕ ከምኡ ማለት እዩ። ኣበይ ኣንቢርና ከም ዘሎን እንታይ ልኢኽናን እንታይ ከዓ ኣዚዝና ከዓ ክንፈልጥ ይግባኣና ማለት እዩ። ከምኡ እንተ ደኣ ጌርና ሰይጣን ክመጽእ ከሎ፣ ክፍትነና ክመጽእ ከሎ፣ ነቲ ዝፍትነና መንገዲ ኦልሬዲ ዋን ስቴፕ ኣሄድ ኮይና ክንጸንሖ ኢና ማለት እዩ። ምኽንያቱ እቲ ንፍርሃት ዝመርሕ ቃሉ፣ ናብ ምስትውዓል ዝመርሕ መንፈሱ ምሳና ኮይኑ ስለ ዝድግፈና። ካልእ ኤግዛምፕል ከዓ ንርአ። ኣብ ዘፍጥረት ምዕራፍ 9 20 ስጋዕ 27። ኣብዚ መጀመርታ ዝረኣናዮ ናይ ኣዳምን ሄዋንን፣ ኣምላኽ ከመይ ንኣዳምን ንሄዋንን ስልጣን ከም ዝሃቦም ንርኢ። ብሰንኪ ሓጢኣት፣ ብሰንኪ ኩሉ ሰብ ኣብ ልቡ ዝሓስቦ ክፍኣት ግና ኣምላኽ ብማይ ኣይሂ ገይሩ ከጥፍኣ ነቲኣ ዝነበረት መሬት ዓለም ንሪኦ። ሽዑኡ ከዓ መሊሱ ንኖህ ንደቁን፣ ስፔሻሊ ከዓ ንኖህ ከምዚ ክብሎ ንርኢ ማለት እዩ። ንዓ ከም እሞ ምዕራፍ 10፣ ምዕራፍ 9 ክንከይድ ኢና። ሃሌሉያ። ምዕራፍ 9 ካብ ቁፅሪ 1። ኣምላኽ ከዓ ንኖህን ደቁን ባረኾም፣ በሎም ድማ፣ "ፍረዩን ተባዝሑን፣ ንምድሪ ከዓ ምልእዋ። ኩሉ ኣራዊት ምድርን ኣዕዋፍ ሰማይን ብኣኻትኩም ይፍራህ ይሰንብድን። ምስቲ ኣብ ምድሪ ለመም ዝብል ኩሉ ዓሳታት ባሕሪ ኩሉ ኣብ ኢድኩም ተዋህበ። ዝዋሳወስ ዘበለ ህያው መብልዕኩም ይኹን። እዚ ኩሉ ከምቲ ልሙዕ በቑሊ ሂበኩም ኣለኹ። ግናኸ ስጋ ምስ ነፍሲ እቲ ደሙ ኣይትብልዕዎ። እቲ ነፍስኹም ዘለዎ ደምኩምሲ ኣነ ደልዮ እየ። ካብ ኢድ ኩሉ ኣራዊት ከዓ ክደልዮ እየ" ኢልዎም። ኣብዚ እዚ ቃል ደንብቦ ዘለኹ ንምንታይ መሲልኩም ብሩኻን? ኣምላኽሲ ክሰርዕ ከሎ ንሪኦ። ኣምላኽ ካብ ብምሉእ ዝነበረ ሰብ ንኖህን ንደቁን ስድራ ቤቱን ከድሕኖም ከሎ ንርኢ። ንዕኡ ምስ ኣድሐኖ ከዓ ዘ ሴም ትእዛዝ ንኣዳም ዝሃቦ፣ ከምኡ እውን ንኖህ ክህቦ ከሎ ከዓ ንሪኦ። Which means ክገዝእ ስልጣን ክህቦ ከሎ ንርኢ። ኣብ ትሕቲኡ ከዓ እቲኦም ደቁ ነይሮም። ኣብ ትሕቲ ደቁ ከዓ እቲኦም ደቂ ደቁ ድሕሪኡ ማለት እዩ። ኣብዚ ግን ምዕራፍ፣ ዘ ሴም ምዕራፍ ንቐጽል። ኣብ ቁፅሪ 15 ኩሉ እቲ ማይ ናይ ኣይሂ ምስ ተወድአ ዘጋጠመ ነገር። እቶም ካብ መርከብ ዝወፁ ደቂ ኖህ ሴምን ካምን ያፌትን እዮም። ካም ከዓ ኣቦ ከነኣን እዩ። እዚኣቶም ሰለስቲኦም ደቂ ኖህ እዮም። ካብዚኣቶም ከዓ ሰብ ካብ ኩላ ምድሪ ተዘርወ። ኖህ ድማ ሓረስታይ ምድሪ ክኸውን ጀመረ። ወይኒ ከዓ ተኸለ። ካብ ወይኒ ሰትዩ ድማ ሰኸረ። ኣብ ማእከል ድኳኑ ከዓ ጥራዩ ኮነ። ካም ኣቦ ከነኣን ከዓ ሕፍረት ኣቦኡ ርእዩ ናብ ግዳም ወፂኡ ንክልቲኦም ኣሕዋቱ ነገሮም። ሴምን ያፌትን ድማ ክዳን ወሲዶም ኣብ መንኮቦም ገይሮም እንዳሓርሓሩ ሕፍረት ኣቦኦም ከይከደኑ ገጾም ንድሕሪት ገይሮም ሕፍረት ኣቦኦም ኣይረኣዩን። ኖህ ከዓ ካብ ስኽርኑ ናብ ልቡ ተመለሰ። እቲ ንእሽቶ ወዱ ዝገበሮ ድማ ፈለጠ። በለ ከዓ፣ "ከነኣን ርጉም፣ ንኣሕዋቱ ባርያ ባሮት ይኹን።" በለ ድማ፣ "እግዚኣብሔር ኣምላኽ ሴም ይባረኽ፣ ከነኣን ከዓ ባሪኡ ይኹን። ኣምላኽ ያፌት የስፍሕ። ኣብ ድካውንቱ ሴም ከዓ ይንበር፣ ከነኣን ድማ ባሪኡ ይኹን" ኢሉ። ኣብዚ ክንሪኦ ዘለኹ ብሩኻት እንታይ? ኣምላኽ ኣልቲሜት ኣብ ምድሪ ዝነበረ ስልጣን ንኖህ ክቦ ንሪኦ። እቲኦም ደቁ ከዓ ኣብ ትሕቲኡ ማለት እዩ። ኖህ መስተ ምስ ሰተየ ከም ዝሰኸረ ጥራሕ ነብሱ ከም ዝኾነ ከዓ ቃል ኣምላኽ ይነግረና። እቲ ዝደለኽዎ ግን እንታይ መሲልኩም ብሩኻት? እቲ ካም ዝገበሮ። ካም ሕፍረት ናይ ኣቦኡ ምስ ረኣየ፣ ኣቦኡ ሰኺሩ ዝገበሮ ምስ ረኣየ፣ ቀልጢፉ እንታይ ክገብር ከሎ ደገ ወፂኡ ንኣሕዋቱ ክነግሮም ከሎ ንርኢ። እዚ ዕልወት ከይመስል ይኽእል እዩ፣ ናብ መርገም ዘብፅሕ ዝመስል ይኽእልን እዩ። ኣቦይ ከምዚ ኮይኑ ኣሎ ኢልካ ክትዛረብ ገለስ ናብኡ ዘብፅሕ ኣይመስልን እዩ። ኣምላኽ ግና ልብኻ ይፈልጥ፣ ኣክሽንካ ይፈልጥ፣ ኩሉ ትገብሮ ከምኡ ይኮነን ክትብል ትኽእል ኢኻ። ግን ንእሽተይ ነገር ትመስል። ካም ግን መርገም ክቕበል ከሎ ንሪኦ። መርገም ጥራይ ዘይኮነስ ባርያ ናይ ባሮት ከዓ ክኸውን ከሎ ከዓ ንሪኦ። ካብዚ ንምሃሮ ብሩኻት እንታይ ምስልኩም? ሓንሳ ሓንሳ ፈተና ክመፀካ ክእል እዩ። ኣብ ቤት ኣምላኽ እስኻ ኤግዛምፕል ኢልካ ትብሎ ወይ ከዓ ናይ ኣምላኽ ሰብ ክንሱ ኣብ ጌጋ ክርከብ ይኽእል እዩ። ኣብ ጌጋ ምስ ተረኸበ ግን እንታይ ኣክሽን ትገብር? ኣገልጋሊ ናይ ኣምላኽ ተኮይንካ ብዙሕ ነገራት ኣሎ ሰይጣን ዝፍትነካ። ወይ ኣብ ቤት ኣምላኽ ወይ ከዓ ኣብ ቤትካ ዝኾነ ድኻም ናይ ሰብ ምስ ረኣኻስ እንታይ ትገብር? እንዳ ጎይኻ ኸይድካ ንኻልኦት ሰባት ክተቃልዖ፣ ከመይ ጌርካ ተቃልዖ ዶ ትፅዕር? ወይስ ከም ናይ ኣምላኽ ሰብ ወይ ከዓ ንእግዚኣብሔር ፈሪህካስ ዕርቃን ናቱ ክትከድን ትፅዕር ማለት እዩ? ኣብዚ ሴምን ያፌትን ዝገበሮ ንርአ። ሴምን ያፌትን the same ምስኡ ዝነብሩ ኣብ ሓደ ፕሌስ ምስ ካም ዝነብሩ ሰባት እዮም። ሕፍረት ናይ ኣቦኦም ምስ ነገሮም፣ ሕፍረት ናይ ኣቦኦም ክርእዩ ግን ክፅዕሩ ኣይትርእዮም ኢኻ። ወይ ሕፍረት ናይ ኣቦኦም ንምርኣይ እንጆይ ክገብርዎ ኣይትርእዮምን። ድኻም ናይ ሰብ ንምርኣይ እንተ ደኣ ባህ ድብለና ኮይኑ ሰይጣን ይብለጸልካ እዩ። ካብቲ ናይ ኣምላኽ ስርዓት ከዓ የውፀካ ማለት እዩ። እንታይ እዮም ገይሮም እዚኦም ክልተ ኣሕዋት ግና ኣብ ሕቆኦም በቃ ጨርቂ ገይሮም ንድሕሪት እንዳድሓርሓሩ ዕርቃን ናይ ኣቦኦም ከይርእዩ እንዳድሓርሓሩ ሽዑ እቲ ጨርቂ ከውርድሉ ዕርቃኑ ከዓ ከም ዘይረኣዩ ይነግረና። ብሩኻት፣ ካብዚ ንምሃሮ እንታይ ነገር ህሉ? ኣብ ዕልወት ከብፅሓካ ክእል እዩ። ትሪኦ ድኻም፣ ሓንሳእ ድኻም ምስ ረኣኻ ንዓኻ ንዕኡ ድኻም፣ ንዓኻ ከዓ ፈተና ክትከውን ትኽእል እያ። እንታይ ትገብር ማለት እዩ? ሕጂ ጥበብ ናይ ኣምላኽ እንተ ደኣ መሊእካ ንዓኻ እውን ፈተና ምዃና ክተስተውዕል ይግባኣና ማለት እዩ። ፈተና ምዃና ተስተውዒልካ ካብቲ ትዛረቦ፣ ካብቲ ትገብሮ ኣክሽናት ክትጥንቀቕ ትኽእል። እንተዘይኮይኑ ግን ነቲ ድኻም ርኢኻ ንዕኡ ኤክስፖዝ ንምግባር እንተ ደኣ ፅዒርካ ግን ዝመፅእ ኮንስኮንስ ከዓ ስለ ዘለዎ። ምኽንያቱ ኣብዚ እንተ ደኣ ርኢናዮ ብጀካ ኖህ በዓል ስልጣን የለን ኣብ ምድሪ ማለት እዩ። ኖህ እዩ እቲ ቀንዲ በዓል ስልጣን ኣብዚ ምድሪ ኮይኑ ዘሎ። ክረግሞም ከሎ እቲ መርገም ከዓ ኣብኦም ክኸውን ከሎ ንርኢ፣ እቲ ኮንስኮንስ ማለት እዩ። ሽሕ እኳ ንሱ ኣብ ድኻም እንተ ደኣ ተተረኸበ፣ ሴምን እቲ ያፌትን ዝገበርዎ ካብኦም ክንመሃር ንኽእል ኢና። So ብድኻም ናይ ሰባት ደስ ክብለና ይግብኦን እዩ። ወይ ድኻም ናይ ሰባት ካፒታላይዝ ክትገብሮ ነቲ ነገር ኣተዓባቢኻ ወይ ነቲ ኣብ ልብኻ ዝነበረ ቅንኢ ድዩ ጽልኢ ድዩ መሳርሒ ክንገብሮ ይግብኣናን እዩ። ምኽንያቱ ናቱ ኮንስኮንስ ኣብ ህይወትካ ከዓ ስለ ዘምፀልካ። ድኻም ናይ ካልኦት ምስ ረኣና ከምዚ ሴምን ያፌትን ዝገበሮ ንምኽዳን ደኣ እምበር ክተቃልዖም ክትፅዕር የብልካን። ሕሰብዎ ብሩኻት፣ ሰብኣይን ሰበይትን ኮይኑ ምስ ተባኣሰ ሰብ ዘውፀልካ ድኻም ሰምታይምስ ኣፉ እንተዝሕዝ ነይሩ ሰብ ሓዳሩ ምስ ተፈወሰ ትብል። ዋይ እንተ ደኣ ኢልኩም እቲ ዝነግረካ ከመይ ጌርካ ነቲ ሰብሲ ደጋፊኡ መታን ክትከውን ኤቭሪቲንግ ይነግረካ። ሕጂ ሕሰብዎ፣ ቃል ኣምላኽ እንታይ ይብል? ደጊም ሓደ ስጋ እምበር ክልተ ኣይኮኑን ይብል። እቲ ስምዒትካ እንተ ዘይገዲእካዮ ልክዕ ከምኡ ትኸውን። ኣብ ቤት ኣምላኽ እውን ረኣዩ። ብሓንሳእ ከገልግሉ ጸኒሖም፣ ነዊሕ ግዜ በቃ ከገልግል ጸኒሑ ምስኡ፣ ሽዑ ግን ካብኡ ሳምቲንግ ምስ ሃበነ ምስ ኮነ፣ እስኻ ዘይትፈልጦ ምስጢራት ይነግረካ። እዚ ኮንስኮንስ ዘይብሉ ዶ መስለኩም ብሩኻት? ንኣምላኽ ክተገልግሎስ ክሳዕ ንምንታይ ንጹሕ ሕልና የድልየና መሲልኩም? ጸጸኒሕካ ሕሰቦ። ደም የሱስ ክርስቶስ እንተ ደኣ ደድልየኒ ኮይኑ፣ ነቲ ህያው ኣምላኽ ከገልግሎ ክሳዕ ንምንታይ ክጽዕር ኣለኒ ማለት እዩ? ሕልናይሲ ንጹህ ኮይኑ ክመላለስ። ነቲኦም ዝሰምዕዎ ዘለዉ ሰባት እውን ከየርክሶምሲ ክሳዕ ንምንታይ ክጥንቀቕ ይግበን? ሞር ዛን ዛት ግን ንህይወትካ ማለት እዩ። ሽዑ ተመሊስካ ክተገልግል፣ ናጻ ኮይንካ ክተገልግል ትኽእል ዶ? ንኣምላኽ እንተ ደኣ ትፈርህ ኮይንካ ከብደካ እዩ። ንኣምላኽ እንተ ደይትፈርህ ኮይንካ ግን ወላ ሓንቲ፣ እቲ ጌጋ ዝገበረ ኮይኑ ከማን ኣይትስምዖን እመስለንን እዚ ካም ዝገበሮ ማለት እዩ። So ኣምላኽ ትሰርዖ በዓል ስልጣን ጌጋ ክገብር ከሎ ክትርኢ ከለኻ ክንጥንቀቕ ይግባኣና ማለት እዩ። ንዕኡ ኣምላኽ ኣሎ፣ ትእርመሉ መንገዲ እንተ ደኣ ኣለካ ከዓ ፅቡቅ፣ ካብ ተቃልዐሉ ከይድካ ከዓ ክተራብሖ ትጅምር ወይ ከዓ ክትዘርቦ ትጅምር እቲ ድኻም። ስለዚ እዚ ናይ ዕልወት ነገር ክንርኢ ከለናስ እስኻ ኢሎ ባርያ ናይ ባሮት፣ ባሮት ናይ ኣሕዋቱ ከዓ ክኸውን ከሎ ከዓ ንሪኦ። ኩሉ ዘይምእዛዝ ኣብ መጠረሽኡ ዓስቡ መቕፃዕቲ ከም ዘለዎ ኣብ ሮሜ ርኢናዮ። Sometimes ንኣምላኽ ምሕረት ኢና ክንልምኖ ዝግባአና። እንታይ ኮይኑ እዩ በቃ ዘይሰልጠኒ፣ እንታይ ኮይኑ እዩ ዘይቀንዓኒ ክንብል ከለና፣ maybe እቲ ኣክሽን ናህና፣ እቲ ላይፍ ናህና ናቱ ኮንስኮንስ ክኽእል እዩ፣ ክኸውን ይኽእል እዩ። ንኣብነት ሓንቲ ኤግዛምፕል፣ ኣብዚ ምድሪ መታን ዕድሜኻ ክነውሕን ክፅብቐልካን ኣቦኻን ኣዴኻን ኣኽብር ይብል ቃል ኣምላኽ። ኢማጅን ኣቦኻን ኣዴኻን እንተዘየኽቢርካ፣ ነቦኻን ኣዴኻን እንተ ደኣ ትረግም ነርካ፣ ንዕኦም ክፉእ ነገር ዝገበረካ እንተ ደኣ ኮንካ፣ ኣብዚ ምድሪ ኮለል ክትብል ትኽእል ኢኻ። ህይወትካስ በቃ ኮብላሊ ክትከውን ትኽእል ኢኻ። ከምኡ ከም ቃኤል ሓውኻ ኣበይ ኣሎ ምስ በሎስ፣ ኣነ ሓላዊ ሓወይ ደ ክብል ከሎ ንርኢ። እቲ ከምኡ ዝበልካዮ፣ እቲ ከምኡ ዝገበርካዮ፣ ከምኡ ጌርካ በቃ ነቲኦም ንዓኻ ምሳኻ ዝቐርቡ ክሳዕ ክንድኡ እንታሽሙ ዝገበርካዮምሲ፣ እቲ ኣብ መሬት ፍረ ኣይትበካን ኢልዎ። ዘዚ ዝገበርካዮ ዋላ ሓንቲ ፍረ ከይህልዎ ክእል፣ ስፔሻሊ ኣብ ቤት ኣምላኽ። ምኽንያቱ ብዛዕባኡ ስለ ንምሃር ዘለና ማለት እዩ። ኣብ ቤት ኣምላኽ something happen ምስ ኮነ፣ ብዙሕ ነገራት ከምዚ ክንብሎ ዝፀናሕና ክፉእ ነገር ጌርካ ሽዑ ኣብ ደገ ከይድካ እንተዘይቀኒዓካ፣ ምሕረት ክትልምን እዩ ዝግባኣካ እምበር፣ እንታይ ኮይነ ክትብል ኣይግባኣካን። ምኽንያቱ ኣብ ጌጋ ስለ ተረኸብካ ወይ ተረኸብኪ ክኸውን ስለ ዝኽእል። ስለዚ ካብዚ ከዓ ክንመሃር ንኽእል። ሳልሳይ ኣብነት ከዓ ክንርኢ ኢና። ኣብ ዘለዋውያን ምዕራፍ 10 ካብ ቁፅሪ 1 ስጋዕ 2። ናዳብን ኣብሁርን፣ ምዕራፍ 10 ቁፅሪ 1 የንብብ ኣለኹ። ናዳብን ኣብሁርን ደቂ ኣሮን ጸጽንሖኦም ሓዙ። ሓዊ ድማ ገበሩሉ፣ ኣብ ልዕሊኡ ከዓ ዕጣን ኣንበሩሉ። ንሱ ዘይኣዘዞም ጋሻ ሓዊ ድማ ናብ እግዚኣብሔር ኣቕረቡ። ሓዊ ካብ እግዚኣብሔር ወፂኡ ከዓ በልዖም፣ ኣብ ቅድሚ እግዚኣብሔር ድማ ሞቱ። ሽዑ ሙሴ ንኣሮን፣ በቶም ዝቐርቡኒ ክቕደስ እየ፣ ኣብ ቅድሚ ኩሉ ህዝቢ ከዓ ክኸብር እየ ኢሉ እግዚኣብሔር ተዛረቦ እዚ በሎ። ኣሮን ድማ ትም በለ። ሙሴ ድማ ንሚሳኤልን ንኤልፋስን ደቂ እዛኤል ሓዉ ኣቦኡ ኣሮን ጸዊዑ፣ ቅረብ እሞ ንኣሕዋትኩም ካብ መቕደስ ንወጻኢ ሰፈር ውሰድዎም በሎም። ንሳቶም ድማ ቀረቡ እሞ ከምቲ ሙሴ ዝበሎም ካብ ሰፈር ንወጻኢ ብቐምሾም ጸርዎም። ሙሴ ድማ ንኣሮንን ንደቁን ኣልዓዛርን ኣትማርን፣ ዘይቲ ቅብኣት እግዚኣብሔር ኣብ ልዕሊኹም እሞ ከይትሞቱስ፣ ነዚ ኣኼባ እውን ንሱ ከይኹርየሉ ርእስኹም ኣይትወፍዩ፣ ክዳውንትኹም ከዓ ኣይትቕደዱ። በዚ ንእግዚኣብሔር ዘቃጽሎ ምንዳድ ኣሕዋትኩም ብዘላ ቤት እስራኤል ትብከ። ምእንቲ ከይትሞቱ ካብ ኣፍ ደገ ድኳን ምርኻብ ኣይትውፅኡ በሎም። ከምቲ ሙሴ ዝበሎ ከዓ ከምኡ ገበሩ ኢሉ። ካብዚ ከዓ ንሪኦ ብሩኻት እንታይ እዩ? ስፔሻሊ ኣብ ቤት ኣምላኽ ዝኾነ ኣክቲቪቲ ወይ ዝኾነ ኣገልግሎት ዘለና ጽቡቕ ትምህርቲ ንምሃር ማለት እዩ። ንሱ ከዓ እንታይ እዩ? ጋሻ ሓዊ ናብ መቕዘፍቲ ከም ዘምጽእ፣ ጋሻ ሓዊ ኣምላኽ ከም ዘይቅበሎ። ኣብዚ እንተ ደኣ ርኢናዮምሲ ናዳብን ኣብሁርን ደቂ ኣሮን ኢሉ። ኣሮን እቲ ናይ ክህነት ነገር እተዋህቦ እዩ። እዚኦም ደቂ ከዓ ብድሕሪኡ ክህነት መታን ክቕጽሉ ንኣሮን ተዋሂቡ ማለት እዩ። ኣብዚኣ ታይም፣ ኣብዚኣ ሞመንት እንተ ደኣ ርኢናዮም ግን ብዘይ ትእዛዝ ናይ ኣሮን ወይ ከዓ ኣምላኽ ከይኣዘዞም ዝኾነ ነገር ከቕርቡ ከለዉ ንሪኦም ማለት እዩ። ውፅኢት ናይዚ ነገር ከዓ ኣብ መጠረሽኡ ክሳዕ ህይወቶም ክጠፍእ ከሎ ንሪኦም። ደቂ ኣሮን ኣብዚ ነገር እንተ ደኣ ርኢናዮም ምዕራፍ 9 እንተ ደኣ ኣንቢብኩሞ ብሩኻት እንታይ ይብል? ኣምላኽ በቃ ንሙሴ ከም ተዛረቦ፣ ሙሴ ከዓ ንኣሮን እንታይ ከመይ ገይሩ ነቲ ናይ መስዋዕቲ ነገር ከቕርብ ከም ዘለዎ ክመርሖ ከሎ ንርኢ። እዚኦም ደቂ ኣሮን ከዓ እንታይ ክገብሩ ከለዉ ንርኢ? ደቂ ኣሮን ድማ እቲ ደም ከቕርብሉ ክተሓጋገዙ ንርኢ ማለት እዩ። Which means still ይዓዩ ኣለዉ። ወላ ሓንቲ ግን ኣይኮኑን። ስለምንታይ? ኣብቲ ኣምላኽ ዘንበሮም ኣብኡ ስለ ዝነበሩ። ኣሮን መስዋዕቱ ወዲኡ ኣብቲ ድኳን ምስ ኣተወ ምስ ሙሴ ግን ኣብቲ ድኳን ምርኻብ ምስ ኣተወስ ካብ ኣምላኽ፣ ኣምላኽ ከዓ እንታይ ክገብር ኢሉ? ሓዊ ካብ ቅድሚ እግዚኣብሔር ወፀ፣ ነቲ ዝሓርር መስዋዕትን ነቲ ስብሕታትን ኣብ ልዕሊኡ፣ ኣብ ልዕሊ መሰውኢ ከዓ በልዑ ኢሉ። ኩሎም እቲ ህዝቢ ከዓ ዝረኣዩ እሞ እልል በሉ። ኣምላኽ ነቲ ዝገበሮ ነገር ኣፕሩቭ፣ ምስ ኣሮን ዝገበሮ ነገር ኣፕሩቭ ክገብር ከሎ ንሪኦ። Which means ክቕበሎ ከሎ ንርኢ። ካብ ሰማይ ሓዊ ወሪዱ ነቲ መስዋዕትን ስብሕን ክበልዖ ከሎ ንርኢ። The same ሓዊ ግን ንናዳብን ኣንህሩን ክበልዖም ከዓ ንርኢ ማለት እዩ። እዚኦም ናዳብን ኣንህሩን ዝገበርዎ ጌጋ እንተ ደኣ ተረዲእካ፣ ንስኻ እውን ጥንቁቕ ክትከውን ይገብረካ እዩ። ስለዚ ኢና ከዓ ንሪኦ ዘለና እዚ ኣብነት ማለት እዩ። ናዳብን ኣንህሩን ዝገበርዎ ንርአ። ናዳብን ኣብሁርን ደቂ ኣሮን ጸጽንሖም ሓዙ ኢሉ፣ ሓዊ ድማ ገበርሉ፣ ኣብ ልዕሊኡ ከዓ ዕጣን ኣንበርሉ። ንሱ ዘይኣዘዞም ጋሻ ድማ ናብ እግዚኣብሔር ኣቕረቡ። መን ዘይኣዘዞም ብሩኻት? ኣምላኽ ዘይኣዘዞም ጋሻ ሓዊ። እዚ ጋሻ ሓዊ ኣምላኽ ክሪኦ ከሎስ ካባይ ኣይኮነን ኢሉ። ንልክዕ ነቲ ዝገበሮ ብስርዓቱ ዝገበሮ ነገር ክንርኢ ከለና ካብ ሰማይ ሓዊ ወፂኡ ነቲ መስዋዕትን ስብሕታትን ክበልዖ ከሎ ንርኢ። ኣምላኽ ዘይኣዘዞ ነገር ምስ ኣቕረቡ፣ ዕጣኖም ሒዞም ሓዊ ገይሮም ከዓ ናብኡ ምስ ቀረቡ፣ እዚኦም ሰባት ኣምላኽ ክቐስፎም ከሎ ንርኢ። እቲ ሓደ ሓዊ ንኽብሪ፣ እቲ ሓደ ሓዊ ከዓ ንጥፍኣት ክኸውን ከሎ ንርኢ ማለት እዩ። So ካብዚ ንምሃሮ ዓቢ ነገር ኣሎ። ክልተ ዓይነት ኣገልግሎት ኣሎ። እቲ ሓደ ኣምላኽ ኣዚዝካ ትገብሮ ኣገልግሎት፣ እቲ ካልእ ከዓ ስምዒትካ ወይ ከዓ ሰብ ከዓ ደፊእካ ክኸውን ይኽእል። እዚ ሓዊ እዚ ጋሻ ሓዊ እዩ። እዚኦም ክልቲኦም ናዳብን ኣንሁርን እንተ ደኣ ርኢናዮም ሲ ምስቲ ዝነበሮም ቅድሚኡ ዝነበረ ክሳዕ ክንድኡ ኮንፊደንስ ዝሃቦምስ እንታይ ኢልኩም ትሓስቡ ብሩኻት? ሰምታይምስ ኣብ ቤት ኣምላኽ ምህላውካ ወይ ብዙሕ ኣምላኽ ኣፍ ደገታት ብዙሕ ስለ ዝኸፈተልካ ናብ ድፍረት ትኣቱ ትኽእል ኢኻ። ደፋር ትኸውን፣ ኩሉ ዕዮ ናይ ኣምላኽ ክገብሮ ክእል እየ ወይ ከዓ ክትገብሮ ከዓ ክትደፋፋእ ትኽእል ኢኻ። ካብዚ ናዳብን ኣብሁርን ንምሃሮ ግን ከምኡ ጌጋ ምዃኑ፣ ነቲ ኣምላኽ ዝሰርዖ ነገር ንዕኡ ጽቡቕ ጌርካ ክትርድኦ፣ እቲ ኣምላኽ ዝቕበሎ እቲ እሱ ዝሃበካ ምዃኑ፣ which means ኣምላኽ ከምቲ መጀመርታ ዝረኣናዮ ዘቐምጠካ ፕላይስ ኣሎ፣ ኣብ ልብኻ ዘንብሮ ከዓ ነገር ኣሎ፣ ካብኡ ክትሓልፍ ከም ዘይብልካ። እዚኦም ክልቲኦም ኣሕዋት እንተ ደኣ ርኢናዮም ኣርባዕተ ኣሕዋት እዮም ነይሮም። እቲኦም ክልተ ከምኡ ክገብሩ ከለዉ ኣይትሪኦም ኢኻ። እዚኦም ክልተ ግን ከምኡ ክገብሩ ከለዉ ትርኢ። ተቓላጢፎም ነዚ ነገር ክገብሩ ንሪኦም ማለት እዩ። ስለዚ ኣምላኽ ዝኣዘዞ ሓቀኛ ኣገልግሎት ኣሎ። ኣምላኽ ዘይኣዘዞ ሰብ ከዓ ከገልግል ይኽእል ከም ምዃኑ ክንርዳእ ኣለና። እዚ ነገር ስለ ዝኾነ ብሩኻት፣ ኣምላኽ ኣብ ልብኻ ገለ ነገር ምስ ተነበረካ፣ ዝኾነ ነገር ምስ ተነበረካ፣ ልክዕ ከምቲ ጎይታ ዝገበሮ ክትጽሊ ኣለካ፣ ብዙሕ ክትጽሊ ኣለካ። ዋላ ኣፍ ደገ ይክፈተልካ፣ ዋላ ኩሉ ሰብ የድንቐካ ብዘየገድስ ትጽሊ። ኣምላኽ ሲ ነቲ ትገብሮ ዘለኻስ ካብኡ ድዩ፣ ካብ ምኽሩ ድዩ፣ ሓሳቡ ድዩ ክትፈልጥ። ምኽንያቱ እንተ ደኣ እሱ ዘይለኣኾ ሓዊ ሒዝካ እንተ ደኣ መጺኻ፣ ሓዊ ኣብ ቅድሚ ኣምላኽ ኩሉ ሓደ ስለ ዘይኮነ፣ ንሱ ዝለኣኾ ሓዊ ኣሎ፣ ኣምላኽ ዘይለኣኾ ከዓ ሓዊ ኣሎ። ንዕኡ ፈላሊና ክንፈልጦ ይግብኣና ማለት እዩ። እሱ ጥራይ ዘይኮነ ከዓ ንኩሉ ሓዊ ክነድንቆ ይንኽእል ኢና። ሃሌሉያ። ምኽንያቱ እቲ ናይ ኣምላኽ ዝኸብረሉ ሓዊ ኣምላኽ በይኑ እዩ ዝኸብረሉ። እቲ ካልእ ግን ሰብ እንኮላይ ዝኸብረሉ። So ንኩሉ ንገብሮ ክንምርምር ከዓ ወይ ከዓ ንሓብሮ ክንምርምር ከዓ ይግብኣና እዩ ማለት እዩ። So ካብ ኩሉ ኣገልግሎት ጋሻ ሓዊ ክንጥንቀቕ ይግብኣና። ስለዚ ገለ ነገር ከስተውዕል ከለኹ፣ ክሓስቦ ከለኹስ ኣምላኽ ዝለኣኸካ ክትፈልጥ ኣለካ። ናይ ብሓቂ ኣገልጋሊ ናይ ኣምላኽ ኮይንካ፣ ሕጂ ካብ ንእሽተይ ንገብሮ ኩሉ ንኣምላኽ ኢልና ንገብሮ፣ ካብ ኣምላኽ ኢልና ዝወፀ ንገብሮ ዓስቢ ኣለዎ። ስፔሻል ግን ብዙሕ ነገር ንርኢ ማለት እዩ። ወል ንኹሉ ሓፈሻዊ ክዛረብ እንተ ደኣ ኮይነ፣ ወላ ቸርች ክኽፈት ትሪኦ። ቸርች ኣብ ሓደ ተኸፊቱ፣ ሓደ ተኸፊቱ ትርኢ። ኢማጅን ኣምላኽ እንተ ደኣ ደይብለካ ኮይኑ፣ እቲ ናብኡ ዝግልገል ሰብ ከ፣ እቲ ትምህሮ ሰብ ከ፣ ተምፅኦ ኮንስኮንስ ማለት እዩ። ረእይዎ። ድሕሪኡ ክሳዕ ክንዲ ምንታይ በቃ ብዛዕባ ህይወትካ ጥራይ ደይኮነስ፣ ዋላ ነቲ ሰብ ኣብኡ መፂኡ ዝግልገል ኢኻ ተሃስዮ ዘለኻ። እቲ ድምፅኻ ወይ ከዓ እቲ ዘወይ ኣዘራርባኻ፣ እቲ ዘወይ ነቲ ቃላት ምቕራብካ እንተ ደኣ ኣብኡ ጥራይ ትውከል እንተ ደኣ ኮይንካ፣ ኣብ ውሽጥኻ ዘንበሮ ኣምላኽ እንተ ደኣ ደየለ ኮይኑ፣ ነቲ ህዝቢ ኣምላኽ ረእይዎ፣ ግዜኡ ተባኽነሉ፣ ሓይሉ ተዳኽሞ ኣለኻ ማለት እዩ። So እቲ ንኣምላኽ ምግልጋል ምድላይና ጽቡቕ እዩ፣ ግን ክትምርምሮ ከ ኣለካ። እቲ ሓሳብ ሲ ካብ ርእስኻ ዝምንጩ ከይህሉ፣ ናትካ ድሌት ምሻሎ፣ ንስኻ ደስ ዝበለካ ነገር ከይከውን ከኣ ማለት እዩ። ከምኡ ኣብዚ ናይ ናዳብን ኣንሁርን ንሪኦስ፣ ኣሮን ብህይወቱ እንከሎ እዩ እዚ ነገር ዝገብሮ ዘለዉ። ኣሮን ከኣ ነዚ ነገር ኣይኣዘዞምን። ኣምላኽ ንኣሮን ብኡ ገይሩ ነቲ ነገራት ክገብር ከሎ ንርኢ። ብገዛእ ፍቓዶም ናዳብን ኣንሁርን ነቲ ነገር ክገብርዎ ከኣ ንርኢ ማለት እዩ። Which means ድሌት ናይቲ ርእሶም እምበር ኣሮን ወላ ሓንቲ ከም ዘይኣዘዞም ንርኢ። ኣብ ቤት ኣምላኽ ሲ ወይ ከዓ ኣብ ቃል ኣምላኽ ብዙሕ ግዜ ንርኢ። ሙሴ ንኣብነት ክመርሕ፣ ከምኡ ከዓ ኢያሱ ከዓ ሓጋዚኡ ክኸውን። ኣምላኽ ሓጋዚ ክኸውን ተጸዊዕካ ክብሪ ንኣምላኽ ይኹን። ናይ ብሓቂ ኣምላኽ እንተ ደኣ ኣብ ገለ ነገር ክትሓጋገዝ ጸዊዕካ ኮይኑ፣ ክብሪ ጎይታ ንሱ ፈቒዱ ማለት እዩ። You don't have to be ኩልኻ ኣብኡ ኣብቲ መሪሕነት ክትህሉ። ከምኡ ሄዋን እንታይ ክትገብር ኣምላኽ ፈጠረ? ክትድግፎ፣ ክትደጋግፍ፣ ኣብ ቤት ኣምላኽ ክትድግፍ ተጸዊዕካ ጽቡቕ ኣገልግሎት እዩ። ከምኡ ጢሞቴዎስ በቃ እሙን ወደይ ክብሎ ከሎ ንርኢ። ከም ወዱ፣ ወዲ ማለት ወድኻ ምሾ፣ ከም ኣቦ፣ እቲ ኸዓ ከም ወዲ፣ እቲ ከም ኣቦ ኮይኑ ይእዘዞ፣ ከም ኣቦ ገይሩ ይእዝዞ፣ እቲ ኸዓ ከም ውሉድ ኮይኑ ይእዘዞ ማለት እዩ። ኣብ ከምኡ ደረጃ እንተ ኣብፂሕካ ክብሪ ንኣምላኽ ይኹን። እዚ እንተ ደኣ ዘይተረዲእካ ግን ኣነ ኸ እንታይ ካብኡ ሓምቕ ክትብል እንተ ደኣ ጀሚርካ ግን ኮንስኮንስ ከም ዘለዎ ብሩኻት። ምኽንያቱ እቲ ኣገልግሎትካ ጥራይ ዘይኮነስ እቲ ኣገልግሎትካስ ካበይ ዝመንጨወ ከዓ ኣገዳሲ ስለ ዝኾነ። ደሓን እዚኣ ርእስቲ ክውዳእ እሞ። ሃሌሉያ። ኣብ ኤፌሶን ምዕራፍ 4 ካብ 11 ስጋዕ 13 ከምዚ ዝብል ቃል ኣሎ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምልኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም እውን ጓሶት መምሃራን ክኾኑ ሃበ ኢሉ። ኣምላኽ ኣብዚ ንሪኦ እንታይ ምስልኩም? ሰብ ክህብ ከሎ ንርኢ። ውህበት ጥራይ ዘይኮነስ ሰብ እንኳላይ ክህብ ከሎ ንርኢ። ኣምላኽ ምስትውዓልና ይኽፈት ብሩኻት። እንተ ደኣ ምስትውዓልካ ዘይተኸፊቱ ነቲ ዝሃበካ ሰብ ንዕኡ ክትጻረሮ ትኽእል ኢኻ። ቃል ኣምላኽ እንታይ ይብል ትፈልጥዎ ኢኹም ብሩኻት። ነቢ ኣብ ዓዱ ኣይከብርን እዩ። Which means ነቢ ኣብዚ ቸርች እንተ ደኣ ተላዒሉስ most likely ንሕና ከይነኽብሮ ንኽእል ኢና ማለት እዩ። እንተ ደኣ ጥበብ ምስትውዓል ናይ መንፈስ ቅዱስ መሊእና ግን መጀመርታ ተጠቀምቲ ንሕና ክንከውን ንኽእል። ኣምላኽ ከምኡ ወንጌላውያን መምሃራን ጓሶት ከልዕል ይኽእል እዩ። ነቲ ዘለካ ጓሳ እውን እንተ ደኣ ዘይፈሊጥካዮ ትእዘዞን ኢኻ። ምኽንያቱ እቲ ናትካ ርድኢት ስለ ዝውስኖ ንኽትእዘዝ ማለት እዩ። ሃሌሉያ። ፋሚልኻ እንተኾይኑ ፋሚልኻ ስለ ዝኾነ ምስኻ ስለ ዝዓበየ ወይ ወዲ ገዛውትኻ ወይ ዓርክኻ ስለ ዝኾነ ከይትእዘዞ ትኽእል ኢኻ። እቲ ኤግዛምፕል ኣይወዳእናዮን። ምኽንያቱ ከምኡ ገይሮም ንሙሴ ክጻረርዎ ስለ ንርኢ ማለት እዩ። ብዙሕ ነገር ንምሃሮ ኣሎ። ንኣምላኽ ክተገልግሎ ከለኻስ ለካ ድሌት ጥራይ ኣይኮነን ዘድሊ፣ እንኳላይ ርድኢትን ምስትውዓልን መሪሕነት ናይ መንፈስ ቅዱስን ከዓ የድሊ እዩ። ከምዚ ጌርካ እንተ ደኣ ኣገልጊልካዮ ንኣምላኽ ኣብ ልብኻ ብፍርሃት ንዕኡ በቃ ጌጋ ከይትገብር ንዕኡ እንዳኽበርካ እንተ ደኣ ኣገልጊልካ ዕዮኻ ይጸንዓልካ። ምኽንያቱ ኣምላኽ ኣብ መጠረሽኡ ዝሓተና ብሩኻት ነቲ ዝለኣኸካስ ፈጺምካ እምበር ነቲ ዝደለኻዮ ጌርካ ዶ ኣይኮነን ንብል? ወይ ነቲ ዝሓንጸጾ ዝመደቦ ነገር ተኣዚዝካ ዶ፣ ንዕኡ ተኣዚዝካ ዶ፣ ወይስ ንሰባት ተኣዚዝካ ወይ ንርእስኻ ተኣዚዝካ ኢሉ ጎይታ ክርእየና ክሓተና ማለት እዩ። ህይወትና መታን ዓስቢ ክህልዎ፣ ምንባርና ከዓ ፍረ መታን ክህልዎ ብሩኻት ኣምላኽ ምስትውዓል ይምልኣና። ኩሉ ንገብሮ ነገርሲ ጥበቡ ይምርሓና። ካብ ዕልወት ዘበለ ከዓ ይሓልወና እግዚኣብሔር። ካብቲ ናይ ዕልወት ዘበለ ቀልጢፍና ትጋገ ትኽእል ኢኻ ከም ሰብ፣ ግን ትእረም። ክትዓሉ ትኽእል ኢኻ፣ ግን ከምዚ ኣሮን ዝገበሮ፣ "ዎ ጎይታ" ኢልዎ፣ "ንሕና በዲልና" ኢልዎ ንሙሴ። መጀመርታ ክኸሶ ከሎ ዲፈረንት እዩ ነይሩ። ድሕሪኡ ግን እቲ ፍርዲ ምስ ረኣየ ግን ክናሳሕ ትሪኦ ማለት እዩ። ስለዚ ብሩኻት ንኣምላኽ መታን ክነኽብሮ፣ እቲ ዕዮና ከዓ መታን ክጸንዓልና፣ ብሓዊ ምስ ሓለፈ ክጸንዓልና፣ ንእሽተይ ትኹን ዓባይ ነገር ትኹን፣ as long as ኣምላኽ ልኢልካ ጥራይ ይኹን፣ ኣምላኽ ዝኣዘዞ ጥራይ ይኹን፣ ንዕኡ እንተ ደኣ ንገብር ኣለና ኣብቲ ዕዮና ከዓ ንጽናዕ ማለት እዩ። So ንኩልኩም በቃ ኣምላኽ መመሊሱ ምግላጽ የብዝሓልኩም። ንኣምላኽ ተገልግልዎ ዘለኹም ከዓ ዓስቢ ከም ዘለኩም ደጊመ ከዘክረኩም ፈቱ። ኣምላኽ ኣብ መጠረሻ ዓስቢ ክህብ ከሎ ኣኣኽሊሉ ክህቦ እዩ ንሰብ ኢሉ። እቲ ኩሉ ትጽዕርዎ፣ እቲ ኩሉ ትህብዎ፣ እቲ ኩሉ ትሰርሕዎ ንኣምላኽ ንምኽባር ኢልኩም ትገብርዎ ነገር ኣምላኽ ዓስብኹም ከብዝሖ እዩ። ፍሬኹም ከዓ ክበዝሕ እዩ። ውጽኢቱ ከዓ ጽቡቕ ክኸውን እዩ። ሃሌሉያ። I think ብዙሕ ኣብነታት ስለ ዘሎ ደሓን ኣምላኽ ከም ዝፈቐዶ ንሕጂ ግን እዚ ኣኽለና። ሃሌሉያ። እስከ ንእሽተይ ክንጽሊ። ኣምላኽ መንገድታተይ ኣብ ቅድሚኻ መታን ክምርምርዎስ ምስትውዓል ሃበኒ። ሃሌሉያ። ኣምላኽ መንገድታትና እግዚኣብሔር ኣብ ቅድሚኻ ከመይ ከም ዘሎ መታን ክነስተውዕል ምስትውዓል ክትበና ኣቦ ንልምነካ ኣለና። ከናፍርና ቀፊር ክንገብረሉ፣ ኣውረይቲ እግዚኣብሔር ክፉእ ነገር ዘይኮነስ፣ ምስጢራት ቀላዓቲ ዘይኮነስ፣ ጎይታ ነለ ድኻም ኣሕዋትና ንሽፍን፣ ኣብ ኩሉ ንገብሮ ከዓ ብምስትውዓል ንኣቱ ንወፅን ክንከውን ክድግፈና ንጽሊ ኣለና። ካብ ኩሉ ፍቕሪ ገንዘብ ድሌት ስልጣን ክትሕልወና ንልምነካ ኣለና። እዙዝ ልቢ ክትበና ኣቦ ንልምነካ ኣለና። እቲ ናብ ፍርሃት ዝመርሕ ቃልካ ኩሉ ግዜ ቀንዴል ናይ ህይወትና ኮይኑ ንዕኡ ብኡ ከዓ ክንምራሕ መታንሲ ነቲ ቃልካ ኣብ ህይወትና ክነሰልጥኖ ምስትውዓል ክትበና ንጽሊ ኣለና። ነቲኦም ዝደኸሙ ኣሕዋትና እውን እግዚኣብሔር ናብ ምርዳእ መታን ክነምጾም ቃል ጥበብ ኣባና ክተንብር ንጽሊ ኣለና። ምግላጽ ክተንብር ንጽሊ ኣለና። ኣቦ ኣብ ኩሉ መንገድና መታን ንዓኻ ባህ ክነብለካ፣ መዝሙርና ይኹን ኣገልግሎትና ይኹን ኩሉ ዕዮና፣ ወላ እቲኣ ንእሽተይ ነገር ናብ ቤትካ ነምጻ ከም ፍቓድካ መታን ክኾነልናስ ኣባኻ ንልምን ኣለና። ሎርድ፣ ኣብዚ ቤት በይንኻ ክበር፣ ኣብ ህይወትና በይንኻ ክበር፣ ኣብ ንገብሮ ዕዮ በይንኻ ተረአ። ንስኻ ምርሓና፣ ንስኻ ጓስያና፣ ንስኻ መሃረና። ቃልካ እንዳመሃርካ እግዚኣብሔር ኣባኻ ኣቕርበና። ሎርድ፣ ንሕና ህይወትና ኩሉ እንትናና ኣባኻ ንውከል ኣለና። መንፈስ ቅዱስ ክብሪ ንበካ ኣለና። እዚ ነገር ክንሰምዖ፣ እዚ ነገር ክንመሃሮ፣ እዚ ነገር ኣቦ እሺ ክንብሎ እዚ ዕድል ስለ ዝሃብካና ነመስግነካ ኣለና። ካብ ኩሉ መፈንጠራ ናይ ሰይጣን ስለ ክነምልጥ ዝመሃርካና ነመስግነካ ኣለና። ንኩሉ ውዲታቱ ክነስተውዕሎ እውን ፍልጠት ስለ ዝሃብካና ነመስግነካ ኣለና። ጎይታ ንዓ ኣብ ህይወትና ንስኻ በይንኻ ንዓ፣ በይንኻ ሰልጥን፣ በይንኻ ግዛእ። እዚ ህይወትና ኸ ከም ቃልካ ንዓኻ መታን ከኽብር፣ ብንብረትና ብህይወትና ኩሉና ንወንጌል ዝበቅዕ መታን ኮይኑ ክርከብ፣ ነቲ ዝሃብካና ሕልና ክንሕልዎ ክትድግፈና ንጽሊ ኣለና። ንኩሉ ንዓኻ ዘየኽብር ነገር ከኣ ነቲ ሕልናና ዘርክስ ብደምካ ክትሓጽበና ክተጽርየና ንጽሊ ኣለና። ስለ ንኩሎም እግዚኣብሔር ኣቦ ኣብዚ ቤት ዝሃብካና ኣሕዋትን ኣሓትን ነመስግነካ ኣለና። ካብ ዕዮ ናትካ ብዝተፈላለየ ተሰናኸሉ ሰባት ሎሚ ኣብ ቅድሜኻ ምሕረት ንልምን ኣለና። ብሽም የሱስ ክርስቶስ ሓይሎም ክሕደስ ንልምን ኣለና። ጎይታ፣ ንልቢ ክትፍውስ ንልምን ኣለና። ንዝደኸመ ክተበርትዕ፣ ንዝተሓለለ ክተተስእ ኣቦ ንልምነካ ኣለና። ሎርድ፣ ንስኻ ደጋፊኻ እሞ ቴንክ ዩ። ስጋዕ ሎማዓንቲ ደገፍካና ንስኻ ኸ። ሕጂ እውን ኣባኻ ኣብ በይንኻ ንእወከል ኣለና። ጎይታ፣ ንድኹም ሓይሊ ትህቦ፣ ንስኑፍ ከዓ ተበርትዖ ኢኻ እሞ ብሽም የሱስ ህዝብኻ ይበርትዕ፣ ህዝብኻ ይሓይል፣ መመሊሱ ንዓኻ ንምግልጋል ይተስእ፣ ብምግላጽን ብርድኢትን ይተስእ። ሎርድ፣ እዚ ምድሪ ብኽብርኻ መመሊሱ ይምላእ። ኣብ ህይወትና መመሊስካ ንስኻ ንገስ። ሎርድ፣ ስለ ኩሉ ነገር ነመስግነካ ኣለና። ስለ ኩሉ ቃልካ ነመስግነካ ኣለና። ስለዚ ቤት እዚ፣ ስለዚ ምሕዋት እዚኦም ነመስግነካ ኣለና። ብኩሉ ነገር ክብሪ ንዓኻ ንበካ። Thank you, Holy Spirit. Thank you, Holy Spirit. Thank you, Holy Spirit. Thank you, Holy Spirit. እስከ ጸሊ፣ ንጸሊ እስከ ቡሩኻት። ከምኡ ንፈልጦም ካብዚ ቃል ኣምላኽ ሲ ልክዕ ከምኡ ኣብ ህይወቶም ኤክሰርሳይዝ ዘግበሩ ወይ ነቲ ናይ ኣምላኽ ነገር፣ ካብቲ ናይ ኣምላኽ ነገር ዝዓለዉ፣ ከም ዝዓለዉ ከዓ ንፈልጦም ኣሕዋት ተለው ስሊኦም ክንጽሊ ይግብኣና እዩ። እስከ ንለምኖ ኣምላኽ ሲ በቃ ናብ ምርዳእ ከምጾም። ምንሳሕ ዝበሃል ኣሎ ብሩኻት፣ ምምላስ ዝበሃል ኣሎ። በቃ ኣነስ ተጋግየ ነይረ ምባል ከቢድ ኣይኮነን። ሃሌሉያ። ናይ ኣምላኽ ትፈርህ እንተ ደኣ ኮይንካ፣ ነቲ ናይ ኣምላኽ ኣብ መጠረሻ ክትወርስ ትደሊ እንተ ደኣ ኮይንካ፣ ቀሊል እዩ እዚ ነገር፣ ተጋግየ ነይረ ምባል። ኣቦ ንልምነካ ኣለና። ጎይታ ኣብ ቅድሜኻ ንልምን። ብዝተፈላለየ ነገር ሰይጣን ጠቢርዎም፣ ካብ ዝተፈላለየ ነገር እግዚኣብሔር ካብ ቤትካ ዝረሓቑ ምሕረት ንልምን ኣለና። ናብ ምስትውዓል ክመጹ እሞ ትሕት፣ ንምእዛዝ ክመጹ እሞ እግዚኣብሔር ትሕት ክብሉ ጎይታ ንልምን ኣለና። ካባኻ ተፈልዩ እግዚኣብሔር ካብቲ ንስኻ ዝሰርዓካዮ ወፂኡ ሰላም ነገር የለን። ምድሪ ከይተረፈ እያ ትቃወመካ። ኣቦ ካብቲ ኩሉ መከራ ኣብ ቅድሚኦም ዘጋጥሞም ነገር ከምልጡ መታን ክኽእሉ ሎሚ ቃልካ ክትሰደሎም ንጽሊ ኣለና። ንልቦም ክትዛረቦም ንጽሊ ኣለና። ንንስሓ ዝኸውን ዕድል እግዚኣብሔር ክትቦም ንጽሊ ኣለና። ልቦም ረስሪሱ እግዚኣብሔር ትሕት ኢሎም ኣባኻ ክመላለሱ ደጊሞም ንምግልጋል ሓይሊ ክረኸቡ ንጽሊ ኣለና። ሎርድ፣ ስለ ኩሉ ስድራ ቤታት እውን ንጽሊ ቅድሜኻ። ካብ ዘይምእዛዝ ንቓልካ ዝጠሓሰት ሎሚ ግና ኣብ ምንሳሕ መታን ክመጹ ቃልካ ክትሰደሎም ንልምነካ ኣለና። ኣብ ቤቶም እግዚኣብሔር ኣቦ ክምለሱ ንጽሊ ኣለና። ምሕረትካ ክኸውን ኣቦ ንልምን ኣለና። ጸጋ ክበዝሕ ኣቦ ንልምን ኣለና። ጎይታ፣ ህይወተይን ህይወት ኤቭሪዋን ኣብዚ ቤት ዘሎን ስለዚኦም ቀለውዕን ኣባኻ ንውከል እግዚኣብሔር። ኣብ መንጎና ካብ ስድርኡ ዝዓሉ፣ ካብ ቤቱ ዝዓሉ፣ ካብ ማሕበር ዝዓሉ ኣይሃሉ። መንፈስ ቅዱስ ደግፈና። ኣብ ኩሉ እንትናና ንሕና ክንገብሮ ከም ዘይንኽእል ተኣሚና ኣለና እሞ ምርሓና። ጎይታ፣ ንስኻ ከምኡ ስለ ትገብሮ ነመስግነካ ኣለና። ብወድኻ ብሽም የሱስ ኣሜን። ክብሪ ንጎይታ ይኹን ብሩኻት።